መጀመርያ ኩልኹም እንቋዕ ደሓን መጻእኩም። ንነዊሕ ጠፊእና ጸኒሕና ይቕሬታ እናሓተትና፣ ብእውነት ኣብ ግዜኹም ምምጻእኩም ንኻልኦት መታን ክንጽበ ከይትቕጽዑ መታን በዚ ዘሎ ቁጽሪ ክንጅምር ይሓይሽ። ሰብ እውን ካብኡ እናተምሃረ እንተኸደ። ሎም ምሸት ዶክተር ቶማስ ኣርኣያ ንእሽቶ መእተዊ ናይ ነፍሱ ባዕሉ እንተገበረ፣ ኣነ ሆምወርከይ ኣይሰራሕኩን ኣለኹ። ግርማይ ዘሚካኤል ብምትርጓም ክተሓጋገዘና እዩ። እቲ ኣርእስቲ ከም እትሪእዎ ዘለኹም ሰፊሕ ዋላ እንተኾነ፣ ብዝከኣል ኣጽብብ ኣቢሉ ከኾልሰና ተዳልዩ ኣሎ። ሞደሬት ገይራ ንገዛ ትመርሓልና ሓብተይ መብራት ደረስ እያ። ብሩኽ ምሸት። ኩልና ንገለ እዋናት ነተን ዝበሃላ መልእኽቲ ምስ ኣሕለፈ፣ ብድሕሪኡ ኩልና ከነሀብትሞ ኢና፣ እንካን ሃባን እናተባሃልና ብሕቶን መልክዕን ወይ እውን ብርእይቶ። ስለዚ ጽቡቕ ምሸት ከየንውሓልኩም። ሰላም። I hope ግርማይ ኣለኻ ዶ? ግርማይ ዘሚካኤል? ብዘይ ብኣኻ ከይንጅምር። Unmute yourself, ግርማይ። ከልግሰሉ እስከ። Unmute. Ask to unmute. No, unmute yourself. Okay. ግርማይ? Ask to unmute እዩ ዝብል ኣታ። Okay. ኣነ unmute ገብረካ። ባዕሉ እዩ ክገብሮ ዘሎ። ግርማይ ዘሚካኤል። ሰምዓና ኣሎ። Okay. ሰምዓካ ኣለኹ። Okay፣ ግርማይ። መርሓባ፣ እንቋዕ ደሓን መጻእካ። እንታይ ኢንትሮዲውስ ከግብረካ ንዓኻ? ኩሉ ፈልጠካ እዩ። ብዘይ ህልውናኻ ከይንጅምር ፈሪህና እምበር፣ ኣብ ምጅማር ኢና። I think መብራት ሓብተይ take over, please. ሕረ። Thank you. Okay፣ ደሓን ኣድሚት ግበርዎም ባዕልኹም ሓደ ሓደ ግዜ ምርኣይ። Okay፣ የቐንየልና ኩልኹም፣ እንቋዕ ብደሓን መጻእኩም። ከምቲ ጎይትኦም ዝበሎ ቁሩብ ድንጉልና ነርና። ሎሚ ግን ሓደ ካብቲ ቀንድን ዓበይትን ኣርእስቲ መልሲ ክረክብ ዘለዎ ኣብ እዋንና ሒዙ ዶክተር ቶማስ ኣርኣያ መጺኡና ኣሎ። ከምቲ ልሙድ ናይቲ ገዛ ድሕሪ ቶማስ እንተኣሽሙ ምውድኡ ኣብ ናይ ሕቶን ናይ ክትዕን መልስን ክንኣቱ ኢና። ኣብ መንጎ ናይ 5 ደቂቕ ዕረፍቲ እውን ክንወስድ ኢና። ካብ ግዜ ንላዕሊ ከይንኸይድ እውን፣ ኣነ ቁሩብ ሃርሽ እንደ ኣብ ናይ ግዜ ጉዳይ ይኣኽለና እንዳበልኩ ስታይ ክገብር፣ ስለዚ ኣብኡ ንጠንቀቕ ምእንቲ ኩላህና ብእዋኑ ክንፋኖ ማለት እዩ። ብደሓን መጻእኩም። ቶማስ፣ ነብስኻ ኢንትሮዲውስ ጌርካ ንእሽተይ ጀምረልና። ሕራይ፣ የቐንየለይ። ከመይ ውዒልኩም? ከመይ ኣምሲኹም? ስመይ ቶማስ ተስፋዝጊ ኣርኣያ ይበሃል። ገሊኹም እኳ ገና ብንእስነተይ ትፈልጡኒ ኢኹም። በዓል ዑቕባይ ኣብ ሳንዲየጎ ስለ ዘሎ። ሕጂ እታ ክብል ኢለ እታ ዶክተር ትብል ቁሩብ ንዓይ ተዓብየኒ ኣብዚ ምሳኹም ክኸውን ከለኹ። So፣ ከም ደሓን ቶማስ ኢልኩም ጥራይ ኣድረስ ግበሩኒ። ከም ዝበልኩ ኣነ ኣብ ኣዲስ ኣበባ እየ ተወሊደ። ደሓር ምስቲ ናይ 70ታት፣ 74 ምሕራር ከተማታት ንኤርትራ ተመሊስና ማለት እዩ። ኣብ ኤርትራ እታ ትግርኛ ከመይ ኢላ ጸርያ ንዝብል ሕቶ ኣብኡ እየ ጸርያ ማለት እዩ፣ ኣብ ኤርትራ። ካብኡ ንሱዳን፣ ከም ትፈልጥዎ፣ ንኬንያ፣ ድሓር 89 ከዓ ኣሜሪካ ኣትየ። ኣብ ኣሜሪካ ነብር፣ በዓል ሓዳርን ኣቦ ክልተ ቆልዑን እየ። ሕጂ ኣብ ኣትላንታ ከተማ ኣብ ጆርጅያ እቕመጥ ክብል እፈቱ። በዚኣ ትኣክል መስለኒ፣ ንምልላይ ዝኣክል። Okay, thank you. Well, very modest, huh? Okay, ናባኻ በል ክንገድፎ ኢና ሕጂ። የቐንየለይ። ያ እቲ ሞደስት ዝገብር ባህሊ እቲ መፃፅኣ ሓደ ካብኡ ከዓ ንዑ ፈንጢስካ ንምውፃእ እዩ። ካብ ነብስና ክንጅምር፣ ካብ ነብሰይ ክጅምር። እንታይ እቲ ኣርእስቲ ሂበዮ ዘለኹ ናይ መንእሰያት ምሕዋስ ወይ ምስታፍ ኣብ ናይ ኤርትራ ምሕደራ ንብሎ ወይ ጋቨርናንስ ንብሎ ማለት እዩ። ብዙሕ ግዜ ኣብቲ ታሪክና ወይ ካባኹም ንሳትኩም ስለ ትፈልጥዎ ኣብ ምንታይ ከድህብ ወሲነ፣ እቲ መንእሰይ ክንፍትሾ ኣለና። እቲ the benefits, key points of እንታይ ኢና ፓርቲሲፔት ክንኮናስ ኣብ ምንታይ እዩ፣ እንታይ እቲ መንእሰይ ክሳተፍ ደሊናዮ ዘለና፣ ድሓር እንታይ ኸ እቲ ሓሊኹ ሒዙልና ዘሎ ኸ ኣብኡ ከይንሳተፍ ወይ እቲ መንእሰይ ንብሎ ከምቲ ኩላትኩም ትፈልጥዎ ኣብ ቃልሲ ወይ ኣብ building nations ገደብ ናይ ዕድመ የለን። ግን እቲ ዳሕራይ ወለዶ ተረካቢ ስለ ዝኾነ፣ እቲ ናቹራል ፕሮሰስ ናይ ተፈጥሮኣዊ ጉዕዞ ስለ ዝኾነ፣ ግን እንታይ ክሰንቕ ኣለዎ፣ እንታይ ሒዝዎ ዘሎ ንማለት እዩ። ስለምንታይ ኢና ኸ ከምኡ ደሊና ዘለና? እቲ ኣድላይነት ናይቲ ተዋሳኢ ናይቲ መንእሰይ ኣብቲ ምሕደራ ስለምንታይ ተደልዩ ዝብል ክንሃስስ ኢና። The role of youth, what is and what it should be። ኣብ ምንታይ ኣለና፣ ኣብ ምንታይ ነርና፣ ኣብ ምንታይ ኣለና፣ ናበይ ገፅና ኢና ኸ፣ እንታይ ዓይነት ውፅኢትና ደሊና ዘለና ካብቲ መንእሰይ ንብሎ ወለዶ። ድሓር ኣብቲ መወዳእታ ከመይ ጌርና ኢና ነቲ ፀጋታት ናይ ህዝብና ወይ ናይ ወለዶና ናይቲ መንእሰይ ከመይ ጌርና ነዕብዮ? እዚአን ክብል ከለኹ ሓውሲ መፅናዕታዊ ወይ ሓውሲ ርእይቶ ዝተሓወሶ ወይ ተጓዓዝናዮ በቲ ዓቕመይ ዝረኣኽዎን ተማሃርክዎን ሓዊሰ፣ ከምኡ እውን ዓበይቲ ኣቦታት ወይ ኣሕዋት ዘማዕበልዎ ሓሳብ ወሲኸ እየ ዘቕርቦ ዘለኹ። እንታይ ንማለት እየ፣ ፅፁይ ሓሳባት ወይ እዚ ውዱእ ዘይኮነ ዝመላላእ ዝጎደለ ተለውን ዝምልኦ ብዘይ ብካልእ ርእዮ ተኮይነ ከዓ ብካልእ ትርእይዎ ክትምልእሉን ማለት እዩ። ሕጂ ድሕር ኢልና ክርኢ እታ ኤርትራ ንብላ፣ እታ ሃገር ንብላ፣ ህዝቢ እንድዩ እቲ ወሳኒ። ኣበይ ኣሎ እቲ ህዝቢ? እንታይ ክንደይ እቲ ብዝሒ ናይቲ ሰብ ክንኮልና ኣብ ሓምለ 2022 ዝተራእየ 3.7 ሚልዮን እዩ ዝበሃል ናህና ማለት እዩ። እዚ ካብ ዩናይትድ ኔሽን እምበር ዕላዊ ህዝቢ ቆፀራ ተገይሩ ዝወፀ የለን፣ ግን ሓርፋፍ ገምጋም እዩ። ካብዚ ኢና ንብገስ ማለት እዩ። እቲ ህዝቢ ክንብሎ ከለና ስለምንታይ ኣብ ዕድመ ከዓ ሕጂ ኣብ ዕድመ ኸ እቲ ብሬክዳውን እቲ ፈላላይ ኣብ ምንታይ ኣበይ ናይ ዕድመ እዩ ዘሎ እንድሕር ርኢናዮ፣ እቲ ዝበዝሐ ዕድመ ስጋዕ 42 ሚእታዊት ንብሎ ኣብ ትሕቲ ኣብ ውሽጢ 15 ዕድመ ዘሎ እዩ። ደድሕሩ ዝስዕብ ከዓ ካብ 15 ስጋዕ 64 ዘሎ እዩ። ድሓር እቲ ካብ 65 ንላዕሊ ዘሎ ከዓ እቲ ዝተሓተ ቁፅሪ እዩ ዘሎ። ግን ብኡ መንፅር ክንሪኦ ከለና ከዓ ንሱ እዩ እቲ ኣብቲ ምሕደራ ኹን ኣብቲ ዘለናዮ ኣብቲ ባይታዊ ዘሎ ወይ ኣብ ደጋዊ እንተሪእናዮ እቲ ንጡፍ ኮይኑ ዝንቀሳቐስ ከዓ እቲ ዝበዝሐ ወይ እቲ ዝወሓደ ግን እቲ ዝዓበየ ሕብረተሰብ እዩ ዘለና ማለት እዩ። ኣቶ ግርማይ ከመይ ኢና ክንገብር? ጠጠው ክብል ድየ? ባዕልኹም ሓብሩኒ። ኦኬ፣ ሕራይ ድሓን። في البداية طبعا، الدكتور عندما عرف نفسه كان متواضعا جدا، فاكتفى باسمه، ولكن هو يجب أن نحفظ اللقب له، هو الدكتور توماس تسفزجي، من مواليد أديس أبابا، في عام 1974 عاد إلى الوطن، ثم أتقن التحدث باللغة التجرينية، ومن بعد ذلك طبعا، نتيجة للأوضاع التي كانت سائدة في إريتريا، أيضا انتقل من هناك إلى كينيا، ثم إلى السودان، ثم إلى أمريكا، والآن يوجد في أمريكا وهو أب لطفلين. فطبعا في حديثه اليوم هو سوف يتحدث عن مشاركة الشباب في الحكم أو في إدارة إريتريا. هذا طبعا، نحن عندما نتحدث عن هذه المسائل، يجب أن نسأل ماذا نريد من الشباب، وما هي العوائق التي أدت إلى الشباب دون المشاركة كما ينبغي في الإدارة. أيضا، أين نوجد الآن نحن؟ فبالتالي لرؤية هذه المسألة، أولا، يجب أن ننطلق من الرقم المطلق أو التقديري للشباب، وذلك حسب إحصائية غير دقيقة من الأمم، أو على الأقل ليس يجب الاعتماد عليها، ولكن من الأمم المتحدة. فإذا نظرنا إلى هذه المسألة بنرى إنه معظم الشباب هم، يعني، معظم سكان إريتريا هم ما بين العمر، من الفئة العمرية ما بين تحت ال15 سنة، ثم تليهم من 15 سنة إلى 64 سنة. فنحن تركيزنا حيكون، إذن هذه هي معظم، وبعدها ينخفض العدد إذا ما رحنا إلى ما فوق ال65 سنة. فبالتالي حديثنا سوف يرتكز حول هذه الفئة العمرية، وأيضا حنسلط الضوء، يعني، في هذه الفئة العمرية، وهي طبعا العدد الأكبر اللي موجود، وهذه حسب تقدير الأمم المتحدة الإحصائية، وحندخل عليه في هذه النقاط بتفصيل. وتفضل دكتور ናባኻ። ሕራይ፣ የቐንየለይ። ሕጂ እቲ ብሬክዳውን ወይ እቲ ካብ ሚእታዊት ክንሪኦ ከለና 42 ሚእታዊት ትሕቲ 15 ዕድመ ዘሎ እዩ። ካብ 15 ስጋዕ 64 ዘሎ ዕድመ ከዓ 54 ካብ ሚእታዊት እዩ። 65 ንላዕሊ ዘሎ ከዓ 3.6 እዩ። ሕጂ መብዛሕትኡ ግዜ ብታሪኻዊ መፃፅኣ ክንሪኦ ከለና እቲ 3.6 ዘሎ እዩ ኣብቲ ናይታ ሃገር ብዝኾነ በቲ ለውጢ ዝደሊ ይኹን ወይ ኣብቲ ስርዓት ዘሎ ይኹን ንሱ እቲ ዝዋሳእ ዘሎ እያ እታ መልእኽቲ ማለት እዩ። ነዚ ክንቅይሮ ነቲ 42 ከዓ ድሓር ከርእየኩም እየ። ብመንፅር ኣህጉራዊ ናይ ኣፍሪቃ ክንሪኦ ከለና ከዓ ኣብ 2035 ከዓ እቲ መንእሰይ ወለዶ ኣብ ኣፍሪቃ እንዳዓበየ ኣብ ዝመፃሉ ፕሮጀክት ንገብረሉ ማለት እዩ። ሕጂ እታ ትርእይዋ ዘለኹም እቲ 42 ትሕቲ 15 እዩ። እቲ ዝበዝሐ 15 ስጋዕ 64 ዕድመ ዘሎ 54.3 ሚእታዊት እዩ። እቲ 3.6 ግን እቲ ዝዓበየ ወለዶ እዩ። ንሱ እዩ ከዓ ፓርቲስፔት ዝገብር ዘሎ ኣብቲ ሕጂ። ነዚ ጋግ ነዚስ ከመይ ጌርና ንመልኦ ኢና ክሪኦ ድልየ ዘለኹ ማለት እዩ። ኣብ ኣፍሪቃ እንድሕር ርኢናዮ ከምቲ ኤስቲመት ከምቲ ዝርእይዎ ወይ ዝግመት ዘሎ ንቕድሚት ዝርእይዎ ዘለዉ ኣብ 2035 41 ሚእታዊት ካብ ቻይና ዝዓቢ እቲ ወለዶ እቲ መንእሰይ እዩ ወርክፎርስ ዘሎ ማለት እዩ። ዝዓበየ ፖፑሌሽን ንሪኦ ዘለና 41 ሚእታዊት ሲ እቲ መንእሰይ ወለዶ እዩ ክኸውን። ሕጂ በዚ መንፅር ረእይዎ እቲ ኩሉ ፖለቲካዊ ምንቅስቃስ ወይ እቲ ባይታ ዘሎ ርኢና ምስ ዘሎ ኩነታት ነዝመፅእ ከዓ ክንሪኦ ከለና እንታይ እዩ እቲ ኣዕጢቕናዮ ዘለና ወይ እንታይ ኢና ክንርኢ ደሊና ዘለና ምስቲ ኩሉ ናይቲ ፖለቲካ ጉዕዞ ንኸዶ ዘለና ብኡ መንፅር ጥራይ ዘይኮነ እንታይ ክጎድኣና ክእል፣ እንታይ ከማዕብለና፣ ከመይ ጌርና ከተዳሊናሉ ክንፀንሕ ኣለና ነዚ መንእሰይ ክንብል ከለና ማለት እዩ። ሕጂ እቲ Eritrean Youth the Lost Generation እዚኣ ካብ መስፍን 2016 ዘውፅኣ ኣርቲከል ነይራ፣ ዳዊት መስፍን፣ ካብኡ ዝተቐበልክዋ ዝረኣኽዋ እያ። ሕጂ ናብቲ ቀንዲ ኣርእስትና ክንኣቱ፣ እቲ ኣኪለስ ሂል፣ እቲ ሓሊኹ ሒዙና ዘሎ ኣብ ሕብረተሰብና፣ ኣብ ኤርትራውነትና ክንሪኦ ከለና እንታይ እዩ? ብግቡእ ንርድኦ የለናን ክብል ከለኹ፣ ነቲ መንእሰይ፣ ይቕረታ ግበሩለይ፣ ክደፍር እኽእል፣ ምናልባት መንእሰይ ኩሉ ዘጠቓልል ስለ ዝኾነ፣ ግን እቲ ዳሕራይ ዝመጽእ ዘሎ ወለዶ ብስርዓት ዶ ነቲ ኤርትራውነት ወይ እቲ ኤርትራ፣ እቲ ሃገር፣ እቲ ፖለቲካ፣ እቲ ቁጠባዊ፣ እቲ ማሕበራዊ ንቕበሎ ዘለና? ሕጂ ኣበይ እቲ ዳይሉት ዝኾን፣ እቲ ዝዝረግ ዘሎ፣ ዝጠፍእ ዘሎ ወይ ዝልሕልሕ ዘሎ ብግቡእ መረዳእታ የብልናን። ኣብ ዝበዝሐ ኣብቲ መንእሰይ እንታይ ደኣ እዩ ዝርኢ? እታ ሰውራዊ ኣመጻጽኣ፣ ኣብ ክልተ ውድብ ይኹን ኣብቲ ቃልሲ ይኹን ኣብአን ጥራይ ኣነጺሩ ይጥምት እሞ፣ እቲ ዝዓበየ ሃገራውነት ዝብል እቲ ሳይኮ ኤሪትሪያ ንብሎ ወይ እቲ ናህና እቲ ባህላዊ ኤርትራውነት ዝገብረና፣ እቲ ስነ ምግባራዊ ናይ ኤርትራ ኣብቲ ሰውራዊ ኣመጻጽኣ ይዕገት እሞ፣ እምብሪኮል ኣተሓሳስባ ወይ ኣብ ሓደ ዕብዑብ ኣተሓሳስባ ንኣቱ። ሽዑ ነቲ ባህላዊ ወይ ነቲ ካስተመሪ ወይ እቲ ኤርትራውነት ዝገብረናስ መሊሱ የላሕልሖ። እዚ ካብ ምንታይ ይመጽእ? ብሓደ፣ በዚ ናተይ ኣረኣእያ፣ ብሓደ ኣንግል፣ ብሓደ ኣማእዚንና ንጥምቶ። እንታይ እሱ? ብፖለቲካ ጥራይ ወይ ኣብተን ክልተ ውድባት ጥራይ ወይ ብፖለቲካ ወይ ብውድባት ጥራይ። ደሓር ከኣ ንሰን ክመጸን ኣብቲ ናይ ራዲካል ቲዮሪ ከመይ ገይሩ እቲ ምውዳብ ዝትንትን ወይ ስለምንታይ ኣይድለን፣ ስለምንታይ ይድለ፣ ኣበየናይ ይድለ፣ ከመይ ትጓዓዝ፣ እዚኣ እታ ዓባይ ንዓይ ሓሊኹ ሒዙና ዘሎ፣ ካብዚ ዕድመይ ንታሕቲ ዘለና ሰባት መረዳእታና ብንጹር ኣረዳድኣ ኣለና ዶ እቲ ታሪኻዊ ኣመጻጽኣ ናይ ኤርትራ? እዚኣ ተረድኡለይ በጃኻትኩም። ኣብ ፖለቲካ ጥራይ ክዕገት የብሉን። ከምቲ ኩልኹም ትፈልጥዎ፣ ኣብ ፖለቲካ ጉዕዞ ናቱ ላዕልን ታሕትን ኣለዎ። ናቱ ቦታን እዋንን ዝፈርደካ ግዜ ኣሎ። ግን እቲ ሓፈሻዊ ኣረኣእያ፣ እቲ ኤርትራ ንብሎ፣ እቲ ሕብረተሰብ ንብሎ ግን ብኡ ጥራይ ክዕገት የብሉን ንማለት ዘቕርቦ ዘለኹ። ሓደ ካብኡ እንታይ ሕጂ እቲ ንምውዳብ ክበሃል ከሎ ከም ወቐሳ ወይ ክሲ ዘይኮነ ኣብ ክልተ ይምቀል ዶ? እንታይ፣ እዘን ውድባት ወላ ሓንቲ ይገብራን እየን። እተን ውድባት ግን ኣካል ሕብረተሰብ እየን። ታሪኻዊ ኣመጻጽኣ ኣለወን። ብሓንቲ በታ ፖለቲካዊ ንብላ ጥራይ ክትረአ የብላን። እቲ መንእሰይ ክርድኦ ዘለዎ፣ ክሪኦ ዘለዎ፣ ኩሉ ወለዶ ነናቱ ብድሆታት ኣለዎ፣ ነናቱ ብሉጽነት ኣለዎ፣ ነናቱ ድኽመታት ኣለዎ፣ ነናቱ ዝሳገረሉ መድረኻት ከኣ ኣለዎ። ነዚኤን ግን ጽቡቕ ጌርና መረዳእታ የብልናን። ሓደ ናይቲ መንእሰይ ጌጋ ጥራይ እውን ወይ ዝኸሰሰሉ ጥራይ ኣይኮነን። ስለምንታይ ርግእ ኢሉ ከም ሃገር እውን ካብ መድረኽ ናብ መድረኽ ክሳገር ዕድል ኣይረኸበን። እቲ ባዕሉ እቲ ወለዶ፣ እቲ ቅድመና ዝተበለ ወለዶ፣ ተቓላሳይ ናይ 60ታት ናይ 70ታት ወለዶ ንባዕሉ እውን ቀሲኑ ከሳግር ኣይከኣለን። ነዚኤን ኢና ሕጂ ነተን ጋፕ እቲኤን ክንመልአን ደሊና ዘለና። ኣበይ ኢና ተሃጓፍ ኮይንና ዘለና? ስለምንታይ ንጓዓዝ ኢና ዘለና፣ ግን ነቲ ሃጓፍ ግን ኣይንመልኦን ኣለና። ነቲ ዳሕራይ ወለዶ፣ ብመንጽር ናቱ ከዓ እንታይ ይኸውን? ኣብ 1989 ተጻሕፈት መጽሓፍ እያ ብሶል ኣሊስኪ ትበሃል፣ ራዲካልስ እያ ትብል። እንታይ እዩ ዝብል? እቶም ራዲካልስ እንታይ እዮም ዝገብሩ? ነቲ ዘዐወቶም ኣብቲ ዕላምኦም ምስ በጽሑ፣ ነቲ ዘዐወቶም መኸየድ መካኒዝም መታን እቲ ህዝቢ ከይጥቀመሉ ከም ፍሹል ገይሩ ዝጥቀመሉ። ንኣብነት ህዝቢ ኤርትራ ክዕወት ከሎ ብዘየገድስ እቲ ፖለቲካዊ፣ ተጋድሎ ሓርነት ኤርትራ ኹን ህዝባዊ ግንባር ኹን ህዝቢ ወዲቡ፣ ጠሪፉ፣ ምሂሩ፣ ኣንቂሑ እዩ ነቲ ህዝቢ ኣቃሊስዎ። ሎሚ ክንሪኣ ከለና ግን እቲ ከምዚ ደቂ ሕድርትና ዝቕበል ምውዳብ ከም ነውሪ ጌርካ ይሕሰብ። ስለምንታይ? ንሕና ኣብ ምውዳብን ኣብ ንቕሓትናን ኢና ተዓዊትና። ሎሚ ግን ንዕኡ እዘን ውድባት ኣይጠቕማን እየን፣ እዘን ውድባት 40 ዓመት ወላ ሓንቲ ይገበርናን፣ ናይ ምንሻይ ጥራይ ይመጽእ እሞ እቲ ወለዶ እንታይ ይርከብ ሕጂ? ከምዚ ብሃሳሰ ናቱ ክገብር፣ እቲ ናቱ እውን ጽባሕ ንግሆ ካልኦት ነዚኦም ይኸውን ማለት እዩ። ሕጂ እታ ኣብ መንፅር እታ ክርኢ ደልየኩም ኣለኹ ኣብ ሃገራውነት እቲ መድረኽ እቲ ነዚ መድረኽ ከምዚ ጌርና ኣሳጊርናዮ። ሎሚ ዝድለ ዘለኻ እዚ እዩ። ንውድባት ምንሻይ ወይ ውድባት ምፅላእ ነቲ ክነምፆ ዘለና ዘለና ስርዓት መሊሱ ይጎተና ኣሎ ክብል ኢለ እየ። እታ ራዲካሊዝም ዝጥቀሙላ ማለት እዩ። ነቲ ዘዕወቶም ሲ ንሳ ከይትዕወተሉ ከም ጊጋ ገይሮም ይረድኡኻ። እንታይ ማለት እዩ? ውድባት ምንሻይ ወይ ሓደ ዘይንኸውን፣ ሓደ ኮይና ዘይንሰርሕ፣ ሓደ ኮይና ሓደ ክንከውን ኣይንኽእል ኢና። ህዝቢ ኢና፣ እሱ እዩ እቲ ሓደ ዝገብረና። ባህልን ኣረዳድኣን ሕብረተሰብናን ኣለና። ኣካይዳናን ኣመፃፅኣና ግን ተመላላኣይን መድረኽ ዝፅውዖ ዝገብርን ደኣ እምበር ኣብ ሓደ መኽዋዕታ ኣትዩ ብኡ ጥራይ ዝሓልፍ ኣይኮነን። ምስ ግዜ ዝቀያየር እዩ። እዚ መንእሰይ እዚ ከዓ ንዓ ክርዳእ ኣለዎ ንማለት እያ። እታ ብንፁር ኣረዳድኣ ናይ ፖለቲካና ወይ ናይ ታሪክና ብምሉኡ ናይ ህዝቢ ኤርትራ ናይቲ ቃልሲ ኹን ቅድሚ ቃልሲ ኹን ቃልሲ ከመይ ተጀሚሩ ኣብዚ በፂሕናዮ ዘለና ስለምንታይ ኣብኡ በፂሕና ርዱእ መረዳእታ ክህልወና ክእል እዩ። ኣቶ ግርማይ ንዓኹም ከየንዋሕ ኣብዚኣ። أيضا هنا طبعا، إذا كان حنرى هذه الأرقام، وهنا طبعا إذا كان يتم توزيع هذه الأرقام، وهي الأرقام طبعا، أنا لأهميتها حأذكرها اعتبارا من بداية 2022، حسب تقريب التوزيع السكاني لإريتريا وفقا للفئة العمرية. إذا كان رأينا التوزيع طبعا، حسب النسبة المئوية للسكانية، الشباب، يعني، أو الفئة العمرية تحت ال15 سنة هو 42.10%، ومن 15 إلى 64 هو إلى 54%، ثم ما فوق ال64 هو 3.6%. فإذا نحن اليوم نتحدث عن هذه الفئة العمرية التي هي من 42.10 إلى 54.10% من سكان إريتريا، وهذه هي الجهة التي تعنينا لما لها من إمكانية للمشاركة وللعمل. طبعا هذه لو عدنا إلى الوراء، يعني هذه الشباب، يعني، نحن نركز على هذه الشباب وعلى هذه الفئة العمرية، ولكن هي أيضا، يعني لها عدم إدراك للمسألة السياسية في إريتريا. أيضا فقط هي بتركز حول مسألة التنظيمين أو التنظيمات الإريترية، وترى أن هذه التنظيمات هي جهات، يعني تنظيمات أخفقت أو لم تقوم بما يجب أن تقوم فيه، ولكن كل جيل له دوره، وهذه الجيل طبعا لعب دوره، وهي أيضا جزء من الشعب، ولكن يجب التاريخ أن لا يقتصر على التنظيمات أو التنظيمين الإريتريين، وكل جيل له تحدياته وله دوره الذي يلعبه. وأيضا هنا طبعا هذا الجيل أيضا يجب أن لا نعاتبه وأن لا نقول هذا الجيل هو أيضا، هو لم يستسلم الراية من الجيل الذي كان أمامه، والجيل اللي كان أمامه أيضا لم يكن في وضع يسلم الراية. وأيضا هذا الجيل اليوم يعاني من مسألة أنه الجهة اللي أصلا أوصلت إلى أو الانتصار أو الإتيان بالاستقلال، ترى أن لم تسلم التجربة، وبالعكس أنه ترى التجربة التي أوصلتها إلى الانتصار لم تملكها للشباب، بل بالعكس أنه تنظر أن هذه الطريقة كانت طريقة غير صحيحة وغير جيدة، وبالتالي تخفي هذه التجربة الجيدة. فكل هذه المسائل أصبحت أنه يعاني منها الشباب أيضا، الذي نأمل أن يكون هو المستقبل وأن يتسلم الراية من الجيل الذي كان قبله. وهذه طبعا إخفاء، واليوم لو عدنا أنه في كثير من الساحة بتسمع أنه لا داعي لأن تنظم نفسك، لا داعي أن تنظم نفسك في منظمة معينة. هذه كلها هي أشياء غير صحيحية، واليوم موجودة في الساحة ويتباهى بها الكثيرين عنهم لم يكونوا جزء من تنظيم أو لم يلتزموا أو لم ينظموا نفسهم في إطار معين من الإطارات، بحجة أنه هذه العمل التنظيمي أو عمل من خلال تنظيم هو ليس ذو جدوى. እታ ካልኣይቲ ከዓ እታ Eritrea is taking its future walk away ዝብል ዘሎ እንታይ ማለት እዩ? በዚ ክንሪኦ ዝፀናሕና ጉዕዞ ናይ ፖለቲካ ሓጎፅጎፅ ውረድ ደይብ መጠኑ ንሱ ከዓ ከምኡ ዓይነት እቲ ስርዓት ተተኺሉ ዘሎ ወይ እቲ ብዓዲ ዘሎ እቲ መንግስቲ ዘሎ ግቡእ ናይ ትካላት ወይ ናይ መንግስታዊ ምምሕዳራት ትካላት ስለዘየለ ኩሉ ሻዕ ናተይ ኣረኣእያ እንታይ እዩ? እቲ ካብ ሰውራዊ ኣካይዳ መፂኡ ሰውራዊ ሃገራዊ እዩ መስሪቱ። እንታይ እዩ? እቲ ትካላት ብግቡእ ኣይሰርሕን ወይ ከይሰርሕ እውን እንተሰርሐ እውን ግቡእ መረዳእታ ኣብቲ መንእሰይ ወይ ኣብቲ ዝመፅእ ወለዶ ኣይረኣናን። ብዝኾነ መድረክ ክንሪኦ ከለና እቲ ምስግጋር እቲ ዋርሳይ ይከኣሎ ኮታኮት ዝብልዎ ክወርስ ኣይረኣናን። እቲ ዝውረስ ዘሎ እንታይ እዩ? እቲ ሰውራዊ ኣካይዳ እዩ። እቲ ውድባዊ ኣካይዳ እዩ። እቲ ካብ ህዝባዊ ግንባር ናብ ህግደፍ ከይዱ በቃ ንሱ ጥራይ እቲ ረኣያ ዘሎ። ከም ሓደ ሃገራዊ ኣካይዳ ኣይተመስረተን። በዚ መንፅር ከዓ እቲ ወለዶ እቲ መንእሰይ ነዚ ምስ ረኣየ እቲ መጻኢ እውን ክበርሃሉ ስለ ዘይከኣለ፣ ስለ ዘየረኣዮ ጥሒሱ ወፅእ ኣሎ። ሕጂ ብኡ ክንካታዕ ንኽእል ኢና። እቲ መንግስቲ ባዕሉ ዶ ኣውትለት ገይሩሉ ተቃውሞ ከይበዝሖ ክኸውን ይኽእል ሓደ ብኡ መንፅር ክንሪኦ ከለና። እቲ ሓፈሻዊ ንሪኦ ዘለና ግን እቲ ኔሽን ቢልዲንግ ንብሎ፣ ኣብ ሃገር ምህናፅ፣ ሃገራዊ መንግስቲ ዘይምህናፅ፣ ትካላት ዘይምህናፅ፣ ሓላፍነታዊ ዘይምህላው ውድባዊ ጥራይ ኣረኣእያ ኮይኑ፣ እቲ መንእሰይ ከዓ ንዑ ዓቕሉ ስለ ዘፅበሉ ወይ እቲ at the end of the tunnel ስለ ዘይረኣየ ጥሒሱ ወፅእ ኣሎ። እቲ ሃገር ከዓ ብመጠን፣ በቲ ማዕረቲ መንእሰያ ዝወፆ ዘሎ እቲ ናታ ፊውቸርን ማዕርኡ ከዓ ይወድቕ ኣሎ ማለት እዩ። ዝተኻኻእ የለን፣ ንፁር ኣረዳድኣ ታሪክ፣ ሰንሰለታዊ ኣረዳድኣ የለን። ጥራይ ፖለቲካል ኮንሳምፕሽን በብዝጠዓመካ ምትርጓም እዩ። እቲ ወለዶ ከዓ ነዚ ከዓ ምስቲ መንፅር ናይቲ ግዜ ዘለናዮ እውን ስለ ምርጫታት ዘሎ ይወፅእ ኣሎ። ህይወቱ ከፊሉ እቲ ዝተረፈ ተሪፉ ወፂኡ ህይወቱ ይምእርር ኣሎ። እታ ክገብራ ዝኽእል ኣብኣ ግን እታ ሓንቲ መኽሰብ ወይ እታ ፅብቕቲ ዘላ እታ ዓንተቦይ ዝበልክዎ እተን ውድባት ኣብ ደገ ዘለዋ እቲ ሃገራውነት እቲ ለውጢ ክድለ ኣለዎ ብዘየገድስ ኣበየናይ ፀፍሒ ኣለና ኣረኣያ ነቲ ቅስቀሳ ባዕሉ ነቲ ጎስጓስ ንባዕሉ ነቲ መንእሰይ እውን ፅልዋታት ትገብረሉ ኣሎ። ሓንቲ እታ ሓጓፍ ክንመልኣ ዘለና ግን እንታይ እቲ ተራ ናይቲ ወለዶ ክኸውን ዘለዎ እቲ ዝፀንሐን እቲ ዝመፅእ ዘሎን ግን ክራኸብ ክኽእል ኣለዎ። ኣብ እንታይ ክራኸብ ክበሃል ከሎ ግን ኣብ ፖለቲካዊ ጥራይ ኣይኮነ። ኦፍ ኮርስ ፖለቲካ ንኩሉ እንዲ ዝጠምረልካ ዝኽእል፣ ጀስት ከመይ ጌርካ ህይወትካ ተሰላስል እንድዩ። ግን ማዕረ ማዕርኡ እቲ ሊግ ንብሎ እቲ ንድሕሪት ተመሊስኩም እቶም 60ታት 70ታት ዝነበርኩም እቲ ማሕበራዊ ህይወት ንባዕሉ ካብ ሓደ መድረክ ናብ ሓደ መድረክ ከም ዕድመ ከመይ ኢልካ ትሰጋገር፣ ኣብ ከተማ መንፅር ክትርእይዎ ከለኹም ክትመሃሩ ከለኹም እቲ ናይ YMCA ማሕበራት፣ ናይ ማሕበር ተምሃሮ፣ ስካውት፣ እዚ ሓደ ብከተማዊ ፅልዋ ኣሎ። ወላ በቲ ኣብ ሃገራት ኣብቲ ሃገረሰብ ኣብቲ ገጠራት ዝግበር እውን ተሪኢኹሞ እቲ መድረክ ሓልዩ እዩ ዝመፅእ ኣብቲ ሕብረተሰብ። ተወሊድካ ወላ በቲ ማሕረስ ህይወት ክንሪኦ ከለና ሓደ ቆልዓ ተወሊዱ እንታይ ይገብር፣ ኣበይ ይኣቱ፣ እንታይ መድረኽ ይሕሉ፣ ካብ ኣጣል፣ ካብቲ ሙፋር ኣሓ ከብቲ ከመይ ጌርካ ካብ መሓስኣት ናብ ከመይ ኢልካ ትወፍር፣ ናብ ማሕረስ ከመይ ኢልካ ትሳገር፣ ነዚ ከም ልክዕ ከም ናህና ኣብነታዊ ወሲድና ኣብቲ ዳያስፖራ ኣብዚ እውን መላግቦ ክፍጠር ክኽእል ኣለዎ። ስለምንታይ ኩሉ ሻዕ ክንሓስበላ ዘለና እታ ሃገር ቀጻሊ እዩ፣ እቲ ህዝቢ ቀጻሊ እዩ። ቀጻሊ ካብ ኮነ ከዓ ተራ ናቱ በገባብ ብሓደ መንፅር ፖለቲካዊ ራእይ ጥራይ ዘይኮነ ብመጻኢ እቲ ግዜ ዝጠልቦ ነገራት እንዳረአየ ክኸይድ ኣለዎ። ማዕሪኡ ከዓ ናቱ ተራ ዕዙዝ ክኸውን ኣለዎ። ሕጂ እተን ውድባት ኣይገብራን ማለት ኣይኮነን፣ ግን ዕዙዝነት የብሉን፣ ቀዳምነት የብሉን። ናይ ግድን ኣይኮነን ጎስጊሰን ኣምፅኤን ናይ ግድን መንእሰይ ዘይኮነ እቲ ኣብቲ ተራ ፀፍታት ዝገብሮ ኣብቲ ምንቅስቃስ ዝገብሮ መናእሰይ ከእትዋ ኣለወን። እቲ መንእሰይ ከዓ ብግቡእ ክርድኦ ኣለዎ። ተተካእነት ክኸውን ናይ ስማዊ ወይ ናይ ግዜ ምፅኦ ጥራይ ዘይኮነ እቲ ምትካእ ካብ ስሩ ሒዝካ ካብ መበገሲኡን ናበይ ገዝና ኢናን ክርኢ ኣለዎ። እዚኣ ከዓ እታ ሓንቲ ሓሊኻ ትሕዘና ዘላ ኣብ ደገ ማለት እዩ። እንታይ እቲ ተራ ክኸውን ዘለዎ? ነተን ውድባት ከምቲ ዓንተወይ ዝበልክዎ ናይ ራዲካል ቲዮሪ ነቲ ዘዐወተካ ነገር ዘይምንሻይ፣ እቲ ዘዐወተ ህዝቢ ኤርትራ እቲ ምውዳብ እዩ። እቲ ሓቢርካ እቲ በዓል ምስቲ ኩሉ ውረድ ደይብ ሓቢሩ ስለተቃለሰ እዩ። ኣብተን ክልተ ውድባት ኮና ብዓብዩ ንፈልጠን ስለ ነቲ ህዝቢ ዝወደባን ዘንቅሓን እየን ተዓዊተን። ህዝቢ እዩ ከዓ ተዓዊቱ። ማዕረ ማዕሪኡ ንዑ ክንዕወት ከዓ ምውዳብ ነውሪ ኣይኮነን፣ ታቡ ኣይኮነን። ክንውደብ ኣለና፣ ክንነቅሕ ኣለና። ድሌትና፣ እቲ ውሳኔታትና ባዕልና ከም ህዝቢ ኣብ ውደባና ተመርኪስና ኣብቲ ሕጋውን ሕጋውነትን ንብሎ ተመስሪትና ክንሃንፆ ንኽእል ኢና። እዚ መንእሰይ እዚ ከዓ ነዚ እንድሕር ተረዲኡ፣ ኣብቲ ናይ ለውጢ ምምፃእ ይኹን ወይ ወደ ለውጢ ምምፃእ እውን ብዙሕ ተራ ኣለዎ። ከመይ ትተርኡ ኣብዚ ዳያስፖራ እንታይ ክንገብር ንኽእል? ነተን ዘለናየን ኣህጉራት፣ ሃገራት እቲ ዘሎ ፀጋታት ተጠቂምና ንሕና ብኡ መንፅር ኣብ ኤርትራ ክትኮኖ ትኽእል ክንሃንፅ ክንክእል፣ ክነተግብር ንኽእል። እንታይ ማለት እዩ እዚ? ብዝኾነ ውደባዊ፣ ፖለቲካዊ ውደባዊ ጥራይ ኣይኮነን፣ ማሕበራዊ ውደባ፣ ከም ኮሚኒቲ፣ ከም ህዝቢ፣ ከም ምንባር፣ ነቲ ዘሎ ፀጋታት በቲ ናህና ሞያዊ ክእለታት ተጠርኒፍና ኣብ ትምህርቲ ይኹን ኣብ ሕክምና ይኹን ኣብ ሕጊ ይኹን ኣብ ንግዳዊ ይኹን ምስቲ ዘለናዮ ሃገራት ተላጊብና ነቲ ፀጋታት ተጠቂምና ንዑ ከዓ ብመንፅሩ ክንሃንፆ ንኽእል ኢና። እንተርኢናዮ ከዓ ኣብ ተገብረ ዝተገብረ እዩ። ኣብ ሩዋንዳ ክንሪኦ ንኽእል፣ ኣብዚ ሚድል፣ ኣብዘን ኤዥያታት ንሪኦ ንኽእል። ከምኡ ካብኡ ተበጊሰን ነቲ ዘሎ ናይ ህዝበን ፀጋታት ተረኪበን ተጠቂመን እየን ነቲ ሃገር ኣማዕቢለንኦ እሞ ክግበር ይከኣል እዩ። እቲ ኣብ ደገ ዘሎ መንእሰይ ከተግብሮ ዝኽእል ናይ ክልቲኡ ነቲ ሃጓፍ ብማዕረ ንምምላእ ማለት እዩ። ኣቶ ግርማይ ንዓኹም። ኦኬ። طبعا، لا زلنا نحن بنذكر أنه كعب أخيل الشباب أو ضعف الشباب. ففي النقطة اللي كانت قبلها رأينا عدم فهم تاريخ إريتريا السياسي أو اختصار التاريخ في تجارب التنظيمات الإريترية. انتقل إلى نقطة أخرى، مستقبل إريتريا الغير منظور أو مستقبل إريتريا الذي اسود أمام الشباب. هذه الأشياء برضو أدت إلى نزوح الشباب إلى دول المهجر. وطبعا، وفي أماكن لجوئه في دول مختلفة، أيضا بالتأكيد حيواجه مشاكل كثيرة، يحتاج إلى من يربطه بالوطن وإلى تجارب وطنه. ولكن أيضا، لحسن الحظ أن التنظيمات التي توجد في الخارج أيضا قد ملأت هذه الفراغ وإن لم يكن بما فيه الكفاية، وأيضا يجب الشباب أن لا يستغني من هذه الشباب، وأيضا هذه التنظيمات أن تقوم بدورها، ليس في تمليكه في التاريخ السياسي أو في سياسة إريتريا، بل إنما أن تربطه بجميع الطرق مع الداخل أو مع إريتريا، مثل ما كان يحدث إنه الشباب كان يرث من الناس اللي كانوا قبله، سواء كان في نوادي المدرسة أو إذا كان في القرى أيضا في الحقول وفي العمل التجاري وإلى آخره. فبالتالي يجب هذا الشباب أن يربط بماضيه أو بسلفه، يعني، وهو أن يكون خلف لسلفه بالطريقة التي يجب أن يربط بها. هذا ليس هو اتهام أن التنظيمات لم تقم بدورها، بل هو أيضا لتشديد أو لطلب مزيد من هذه المسائل. وأيضا هذه التنظيمات يجب أن لا تقلل من نجاعة الأسلوب التي اتخذته في النضال، الذي هو يجب أن يكون، أن يؤطر، وإن لم تؤطر في تنظيم أو في عمل ما، لا يمكن أن تنتصر ولا يمكن أن تقوم بعمل ناجح. ماذا يجب أن يفعل أيضا الشباب الموجود في دول المهجر؟ أيضا يجب أن يستفيد من تجارب الآخرين الذي يراه في دول المهجر، وهي طرق نافعة وناجعة لإتيان بالحلول لما تعاني منه وطنه. أيضا يجب أن يستفيد من إمكانيات الدول التي تستضيفه أو دول المضياف. وهذا طبعا استفادت منه دول كثيرة، ممكن أن نذكر على سبيل المثال مثل أوغندا ورواندا إلى آخره. فبالتالي الشباب أيضا دوره في المهجر يجب أن يكون الاستفادة من الخبرات والإمكانيات الموجودة في دول المهجر. أوكي، تفضل. ቀጽል ዶክተር። ሕራይ። ሕጂ ኣብ ምንታይ እየ ክመጽእ? እዚ ደኣ ውህብ እንድዩ፣ ቀልል እንድዩ፣ ይግበር እንድዩ፣ ይፍተን እንድዩ፣ ተገይሩ እንድዩ ንብሎ ነገራት ኣሎ። ግን እቲ ቃልሲ ዝገብሮ ወይ እቲ ቀጻልነት ዝገብሮ ቃልሲ ኤርትራ ቃልሲ ወለዶታት እዩ ንብል። ወላ ኣብ ዝኾነ ሃገር ቃልስስ እቲ building nation ዝበሃል ናይ ወለዶታት እዩ። ተገይሩ እዩ፣ ተፈቲኑ እዩ፣ ኣይከውን እዩ ኢልና ክንዕጾ የብልናን። እቲ መንእሰይ እውን ነዚ ክመሃር ወይ ነዚ ክለምዶ የብሉን። ኣብ ቀጻልነት እንታይ እቲ ቁሩብ ዘሰክፈካ፣ እቲ ኣኪለሲል ወይ እቲ ዝሓልከካ እንታይ እዩ? እቲ populist politics ንብሎ ማለት እዩ። ከምዚ ኣብ ሓደ ውድብ ወይ ኣብ ሓደ ዋንነት ወይ ኣብ ሓደ ሰብ ተዓስል እሞ ሽዑ እቲ ሃገራውነት፣ እቲ ዓንተወይ እቲ ኤርትራውነት ዝገበርና፣ ኤርትራውነት ስነ ምግባር ዝገበርና ወይ ከም ህዝቢ ከም ሃገር ዝገብረና ነገር ተረሲዑ ኣብ ሓደ ቦታ ኣብ incubator ፖለቲካ ዝበሃል ከም ኣብ ሓደ ዕብዑብ ነገር ትኣቱ። ንኣብነት ከምዚ ኣብ ሳዋ ጌርካ ኣብቲ ክምዕብለሉ ዝኽእል ህይወቱ ክመርሓሉ ወይ ኣብቲ ክመዓደሉ ዝኽእል ክኩስኮሰሉ ዝኽእል ዕድመ ኣውፂኻ ኣብ ሓደ ዕፁው ትገብሮ፣ በቲ እሱ በቲ ልኡም ናይቲ ስርዓት ወይ ናይቲ ዘሎ ክኸደልካ ትደልዮ እሞ ንዑ ምስ ፈለጠ ከዓ ጥሒሱካ ወፅእ። ኣብዚ ምስ ወፀ ከዓ እቲ ዓንተወይ ዝበልኩም፣ እቲ ዘዐወተና እንዳናሸ ከዓ ማዕረ ማዕረኡ ግን ኣብዚ ተሪኢኹሞ ኣብ መጀመርያ መወዳእታ 90፣ ኣብ መወዳእታ 90ታት መጀመርያ 20ታት ሲ፣ Young PFDJ ኢሎም መስሪቶም። ነዚ እንታይ ገይሮሞ? ኣብ ባህላዊ ኣትዮም ከም ስዕስዕ፣ በቃ populist ንዝኾነ ነገር እንዳናሸኻ እዚ ባህልና ኣይኮነን። እዚ ናይ ዝኾነ ህዝቢ ባህሊ እውን ኣይኮነን። እንታይ እዚ ቲዮሪ እዚ ግን populist፣ ንሕና ዝበልናኩም ልኡምነት ኣብኡ ትነብር ዶ? ሽዑ ከይትቀሳቀስ ነንሕድካ ከምዚ ንሓደ ክተውድቕ፣ ነቲ ሓደ ክትሓልፍ፣ ነቲ ሓደ ክተናሺ ጥራይ ትውዕል። ኣብ ማዕረ ማዕርኡ ናብ ዝገበርካሉ ግዜ ግን እቲ ሃገራውነት ዝብል፣ እቲ ቀጻልነት ናይቲ ህዝቢ ዝብል ከዓ ማዕሪኡን ወላ ልዕሊኡን ይጉዳእ። ካብዛ ፖፑለስ ፖለቲካ ክንወፅእ ኣለና። ሕጂ መብዛሕትኡ ግዜ እንታይ ኢና ንሰምዕ? እዘን ውድባት እንታይ ገይረን? ገይረን እምበር ምህላወን ንባዕሉ ይገብራ ኣለዋ። እቲ ኮንቲኒወሲ የርእየካ ኣሎ፣ ቀጻልነት ኣለዎ። እቲ ማሕበራውነት ማዕረ ማዕሪኡ ይኸይድ ኣሎ። እሰን እንተዘይህልዋ እሞ ንሕሰብ ሓንሳብ፣ እቲ ሃጓፍ እሞ መሊስና ንግፋሓዮ፣ ንሰን እንተዘይህልዋ ኸ እንታይ ምኾንና? እሞ ምስዚ ዋሕዚ ዝመጽእ ዘሎ እቲ መንእሰይ እንታይ ምኾነ? መሊሱ ኣሲሚሌሽን ገይሩ መሊሱ ምጠፍአ። እቲ ዓንተወይ ዝበልናዮ እቲ ሪሶርስ ክንጥቀመሉ ወይ ጸጋ ዝበልናዮ እውን ኣብ ማይ ኮነ ስለ ዘለዋ ግን ብውሑዱ ከማን ኣብ እንካን ሃባን ኣብ ክትዕን ኣብ ታሽሙን ኣለና። ንዑ ግን ኣግፋሕ ኣቢልና ካብቲ ፖፑሊስት ወፂና ከም ሃገር ንሓስበሉ መድረክ ክፍጠር ኣሎ። እሱ ከዓ ተገይሩ እዩ ይግበር ኣሎ፣ ግን ክቕፅል ኣለዎ። ስለምንታይ እቲ ቃልሲ ዝገብሮ ንሱ እዩ። ኣብቲ እታ ንደልያ ኤርትራን እታ ብሂግናያ ዘለናን ሃገር ስጋዕ ትምስረት ንሱ እዩ እቲ ቃልሲ። ንሱ በብቲ መድረክ ዝፅውዖ ክቕፅል ኣለዎ። ካልኣይ እቲ sensational marketing of politics ንብሎ፣ ሓንቲ ኣጀንዳ ትድርብየልካ ዶ ብዓ ትቕኒ፣ ብድሕሪኡ ግን ካልእ ስጋዕ ዝመፅእ ከዓ ትፅበ ማለት እዩ። ከምኡ ክንከውን የብልናን ከም ህዝቢ። እቲ ተራ ናይቲ መንእሰይ ኣብ ምኽሳስ ኣብ ምውቃስ ጥራይ ዘይኮነ ናቱ ቫይብረንት ኣምፂኡ እውን ከርኢ ክኽእል ኣለዎ። ግን ምስቲ ታሪኻዊ ፍልጠት ኣመፃፅኣ ናይቲ ቃልስን ናይቲ ህዝብን ብፍልጠት ተመርኮሰ ክኸውን ኣለዎ እምበር ኣይሰርሐን እሞ ንሕና ክንስርሖ ኢና ኣይኮነን። ስለምንታይ እቲ ናይ ወለዶ ቃልሲ ንብሎ ተመላላእነት ክህልዎ ኣለዎ። ኣብ መወዳእታ ከዓ እንታይ እያ እታ እምነት? እምነት ክብል ከለኹ ንሓደ ውልቀ ሰብ ምእማን ወይ እቲ ሉዝሊ ንጥቀመሉ ምእማን ዘይኮነ፣ ኣብቲ ሃገራውን ኣብቲ ባህላውን ኣብቲ ህዝባውነትን ክንኣምን ክንክእል ኣለና። ኣብ ዋንነት ክንኣምን የብልናን። ኣብ ህዝባውነት፣ ኣብ ሃገራውነት ዝኣምን መንእሰይ ወይ ዝኣምን ወለዶ ክንሃንጽ ክንክእል ኣለና። እንተዘይኮይኑ ኣብቲ ፖፑሊስት ፖለቲካ ኢና ንደግም። ስለምንታይ ናይ ሓደ ውድብ ወይ ናይ ሓደ ታሽሙ ትኸውን እሞ ኣብኡ ተዓጺኻ ጥራይ ብኡ ጥራይ ትካታዕ። እሱ ከዓ ኣብ ዘስግረ ኣብ ዘብጽሓካ የብሉን። እዚ ወለዶ እዚ ከዓ ነዚ ክመሃር ዘለዎ ወይ ከስተውዕል ዘለዎ ምስተን ዘለዋ ውድባት ኮይኑ፣ እተን ማዕረ ማዕረ እተን ውድባት ናተን ተራ እንዳተፃወታ ናይቲ መንእሰይ ኣብቲ ክሳተፍሉ ዝግብኦም እንዳሳተፍካ፣ ወይ እቲ ዓንተወይ ዝበልክዎ ከዓ ናይ ቃልሲ ዕድመ ገደብ እዚኣ ከምዚ ንዓኹም ወቀሳ ወይ ነተን ውድባት ወቀሳ ከይትኸውን፣ ኣብ ቃልሲ ናይ ዕድመ ገደብ የለን። እንታይ ዳ እዩ ዘሎ? እቲ ሓላፍነታዊ ኣሎ። እቲ ቅድም ኢሉ ዝመፀ ወለዶ እቲ ነቲ ሃገር ተቃለሰን ወይ ዝቃለስ ዘሎ ሕጂ እውን ከሰጋገር ክኽእል ኣለዎ፣ ነቲ ሃጓፍ ክመልእ ኣለዎ። እቲ ወለዶ ከዓ ብዓቢኡ ካብቲ ዝመፆ ተማሂሩ ነቲ ዝሓለፈ ታሪክ ተማሂሩ ኣፅኒዑ እምነት ክፈጥር ኣለዎ። ኣብ ምንሻይ፣ ኣብ እንካን ኣብ ዘይወቐሳን ኣብ ዘብፅሓና የብሉን። እቲ ሓደ ዓቢ ሃጓፍ ዘሎ እምነት የለን። ከላ እዚአን ዳ ከላ እዚኦም ከዓ ከላ እንዳበልካ እቲ ኤርትራውነት ልቦና ንብሎ፣ ንሳትኩም ካባይ ላዕሊ ትፈልጥዎ፣ ኣብቲ ገጠራት፣ ኣብቲ ሃገር፣ ኣብቲ ህዝቢ ዘሎ ስነ ልቦና ይሃስስ ኣሎ፣ ይጠፍእ ኣሎ። ዓቢ ከም ዓቢ ኣብ ዘይረኣየሉ፣ ንእሽተይ ከም ንእሽተይ ኣብ ዘይረኣየሉ፣ ኣፍካ ዝሃበካ ስኢልካ ሰብ ዘንጢልካ ምዝራብ፣ ወላ እቲ ዝዓበየ ሰብ ወላ ተጋጊ እንዳፈለጥካዮ ኣገባብ ዘይምኽታል። ስለምንታይ ኣብቲ መኽባዕቲ ፖለቲካ ፖፑሊዝም ኣቲኻ ኣነ እየ ዝስማዕ፣ ኣነ እየ ዝፈልጥ፣ ኣነ እየ እንዳበልካ ነቲ ቀጻልነት ኣብ ስግኣት ከይኣቱ እቲ ስነ ልቦናዊ ኣብ ባህልና እውን ኣብቲ ንቡር ንብሎ ናሃና ከም ኩለን ሃገራት ወይ ከም ኩሉ ህዝቢ ዘለና ኣብኡ እምነት ክንፈጥር ኣለና። ንዑ ክነበራብሮ ክንክእል ኣለና እያ እታ ናይ መወዳእታ ማለት እዩ። أيضا النقاط التالية برضو هي من قصور أو كعب أخيل الشباب، اللي هو الخطاب أو السياسة الشعوبية. وفي هذه طبعا دائما تتردد مسائل أو تبدأ بمسائل أنه هذا شيء معروف وجرب وانتهى على ذلك. فبالتالي النضال الأجيال يجب أن يكون بشيء آخر، أو يجب أن لا يستمر على الطريقة التي ساروا فيها السلف. ولكن النضال ليس هو كذلك، هو مثل الحبل المترابط يستمر دون انقطاع. وهنا يجب أن لا نقلق الأجيال، ويتم قلق الأجيال في موقع معين وتعبئتهم بالطريقة التي تريد بها أن يفكروا، فبالتالي لا تريهم إلا ما تريد أن يرونه، وبالتالي النتيجة تكون ماذا فعلت التنظيمات الأخرى، ماذا هذه التنظيمات لم يكن لها جدوى، وبالتالي دائما التفكير هذا يقلق مدارك الشباب ويجعلهم لا يفكرون غير بالطريقة التي أعدتهم أو غير الطريقة التي أعددتهم أن يفكروا بها. وهذه طبعا حتى عندما يأتوا إلى أماكن اللجوء يقولون أنه هذه التنظيمات ماذا فعلت، ولكن يجب أن يفهموا هنا على الأقل أن وجود هذه التنظيمات بدأت تربط الشباب بوطنهم، وأيضا على الأقل بدأت يعني في مجال نقاش لأمور وطنية. فلولا وجود هذه التنظيمات لما كانت هذه الانتظار. أيضا في التسويق المثير للسياسة، أي أنه تعطي الشباب ما تريد أن تعطيهم، فبالتالي بعد أن يتجرعوا ما أعطيتهم ثم ما تبقى بعد ذلك أيضا ينتظروا حتى أن تأتيهم بالجرعة الأخرى. وهذا التسويق المثير طبعا يجعل الشباب يعني لا تكون تهتم بثقافتها وبقيمها وبوطنها. فلذا يجب هذه العمل برضو أن تقوم لإزالة، لحله لما أتوا به من تفكير أو تسويق تعبوي أو خطاب شعبوي الذي تلقنوه في معسكرات، سواء كان في معسكرات ساوا أو في معسكرات أخرى. ففي النضال أيضا يجب أن يفهموا أن لا يوجد تحديد عمر، ولكن تحديد هي تحدد المسؤوليات فقط. فأن يعلموا هذه المسألة وأن يتعلموا من سلفهم حتى يكونوا يعني خلف يعني جيد، وأن يقوموا بدورهم. وأيضا هذه المسائل طبعا السياسة، الخطاب التعبوي أو التسويق المثير للسياسة أيضا ولد لدى الشباب أنه انعدام أو عدم الثقة بالآخرين، فبالتالي تولدت لديهم أيضا الاحتقار أو عدم الاحترام. فهذه المسائل أيضا هي كلها خارج عن القيم الوطنية وعن الثقافة الوطنية، فبالتالي يجب أيضا أن ننظر إلى هذه المسألة وحلها التعبئة التي أتوا، التسويق المثير، السياسة الذي ذكرته، والسياسة الشعبوية التي ذكرناها، هذه كلها أدت أيضا إلى انعدام الثقة بالآخر. فعندما أتوا إلى دول المهجر ووجدوا التنظيمات التي موجودة في الخارج، التي أصلا وجودها هو كان شيء جيد، ولكن انعدام الثقة التي ولدتها الخطاب الشعبوي والتسويق المثير للسياسة والجرعات السياسية التي كانت تلقن بها هذه الشباب أدت إلى انعدام بناء الثقة. فيجب أن نعد ونستعد لإعادة بناء هذه الثقة. ኦኬ፣ ሕጂ እታ እዚኣ ቁሩብ ንድሕሪት፣ እንታይ ደኣ እዚኣ መሪፅዋ ከይትብሉ፣ እዛ ኮቴሽን ናይ ጆሰፍ ስታሊንን ካልእ ዶ ስኢንካ ከይትብሉኒ፣ ግን ንዓይ እታ ተሰማዓትኒ እየ። When one dies, it's a tragedy. When a million dies, it's a statistics ዝበሎ ኣብኡ ዘለና ኮይኑ ይስማዓኒ። እቲ ናህና ውድቀት ወይ እቲ ወሪድናዮ ዘለና ካብቲ ዝመፃናዮ ዝኩሉ ቃልሲ፣ ዝኩሉ ዓወታት ከም ህዝቢ ዝመፃናዮ ሎሚ ወሪድናዮ ዘለና ግን እንዳተቐበልናዮ ምኻድና የፍርሓኒ። እቲ ዝመፅእ ከዓ ማዕሪኡ ከዓ የፍርሓኒ። ስለምንታይ ከምዚ እንዳደንዘዝና ዝኾነ ወዲቕናዮ ዘለና ከም ቅቡል ጌርና እንዳደንዘዝና ንመፅእ፣ እቲ ዝመፅእ ዘሎ ወለዶ ከዓ ንዑ ርዒሙ ተቐቢሉስ ከምዚ ቅቡል ነገር ወይ ንቡር ከይወስዶ። ስለምንታይ ሓደ ኤርትራዊ ክጉዳእ ከሎ ኤርትራ ሙሉእ ከም ተጎድአት ኢልና ክንሓስብ ክንክእል ኣለና። ስለምንታይ ምስቲ ናይ መጀመርያ ብዝሕና ዝረኣኹም ወይ ኣብ ባይታ ዘሎ እንድሕር ምስቲ ዋሕድናን ምስቲ ዝኸፈልናዮ ዋጋን ሓደ ኤርትራዊ ከማን ሓንቲ ተጎዲኡ ናይ ኩላህና ጉድኣት ምዃኑ ክንሓስብ ክንክእል ኣለና። ክንሪኦ ኣለና። ተዘይኮይኑ ግን ከምዚ በቃ ከምዚ ኮይኖም፣ ከምዚ ኮይኑ፣ ላምፓዱዛ የጋጥም፣ ናይ ረፊጂታት የጋጥም፣ ናይ ዝውግእ የጋጥም፣ ናይ ዝኾነ ኣጀንዳ የጋጥም፣ በቃ ከምዚ ንቡር ጌርና ንወስዶ። እሱ የፍርሓኒ። ንቡር ኣይኮነን ዘለናዮ። እቲ መንእሰይ ከዓ ከም ንቡር ከይቅበሎ ነዚ ናይ ኩላህና ፃዕሪ። ስለምንታይ እታ ፖፑሊዝም ቲዮሪ ዝበልኩኹም ኣንፃር ፍልጠት እዩ። ኩሉ ሻዕ ንሪኦ እዚኦም ከዓ እንዳበልካ እንዳናሸኻ እዩ። ከም ሃገር ዘይኮነ ከም ሓደ ኤሊት መፂኡ በቃ እዛ ንሪኣ ዘለና እታ ስርዓት ንሱ ዝውንኖ፣ ንሱ ዘመሓድሮ ወይ በቲ ንሱ ዝማእምኦ ዝኸደሉ ክኸይድ ይኽእል እዩ። ግን እቲ ብድሕሪት ዝመፅእ ኸ እንታይ ይኸውን? እቲ ኣንፃር ፍልጠት፣ እዚኦም ከዓ ምሁራት እናልካ፣ እዚኦም ከዓ ከምዚኦም ኢልካ፣ እዚኦም ውድባት እናልካ፣ እዚኦም ከምዚኦም እንዳበልካ ሓደ ነቲ ታሪኻዊ ኣመፃፅኣ ናይቲ ህዝቢ ባሕጒግካ ተጥፍኦ ኣለኻ፣ ህላውነት ከም ዘይነበሮ። ወንሱ እዩ ተዓዊቱ ምፅዎ፣ እቲ ህዝቢ ዋጋ ከፊሉ፣ ንሱ እዩ ደቁ፣ ደቂ ደቁ፣ ደቂ ደቁ እንዳገበረ ነዛ ሃገር ከም ሃገር ዘምፅኣ። ንዑ ገዲፍካ ግን ሕጂ ኣንፃር ፍልጠት፣ ኣንፃር ምዕባለ፣ ኣንፃር ንድሕሪት ምጉታት፣ እቲ ኤሊት ዝበሃል ናይ ግድን ምሁር ምዃን ኣይኮነን። ካብ ምህሮ ዝብልዎ እቲ ናይ ባህላዊ ኣመፃፅኣና፣ እቲ ዊዝዶም፣ እቲ ኣብ ዓበይቲ፣ ኣብ ወለድና፣ ኣብ ኣባሓጎታትና፣ ኣብቲ ስነ ኤርትራዊ ዝረኣናዮ ንሱ ይጠፍእ ኣሎ። ስለምንታይ እቲ ፖፑሊዝም ቲዮሪ ኩሉ ሻዕ ብናትካ ከምዘይትንየት ወይ ብናትካ ከምዘይ ኣብቲ ዘድልየካ እዋን ጥራይ ክጥቀሙልካ ከሳርሑካ ተዘይኮይኑ፣ እቲ ዝመፅእ ወለዶ ሰኒቕዎ ብግቡእ ተረዲእዎ መታን ከይከይድ ኣንታይ ኤሊቲዝም፣ እዚኦም ከዓ ተማሂርና ኢሎም እንዲዮም፣ እዚኦም ከዓ ከምዚ ኢልና ኢሎም፣ እዚኦም እንዳበልካ በብቁሩብ ኣብቲ ባህልና ዘይባህልና ክንሱ ይኣቱ ኣሎ። ግን ንሱ እቲ መንእሰይ ክጥንቀቐሉ ኣለዎ። ሓበሬታ ንባዕሉ ሎሚ ግዜ ዘበን ኣምፅኦ ኣብ ኩላህና ኣብ ኢድና ዘሎ እዩ። ብዘይ ሓላፍነታዊ ነቲ ባህሊ ወይ ነቲ መፃፅኣዊ ነቲ መንእሰይ ጌጋ ሓበሬታ ኣብ ምሃብ ኣብስታት ክንጥንቀቕ ኣለና። እቲ መንእሰይ ከዓ ነዚ ብግቡእ ክርድኦ ኣለዎ። ስለምንታይ ናይ ሓደ ኤርትራዊ ናይ ኩሉ ኤርትራዊ ዕቤት እዩ፣ ወይ ናይ ሓደ ኤርትራዊ ውድቀት ከዓ ናይ ኩሉ ኤርትራዊ ውድቀት ደኣ ክኸውን ኣለዎ እምበር ልኡማት ኮይና ወይ ክንድንዝዝ የብልናን በቲ ወሪዱና በፂሕናዮ ዘለና ደረጃ ማለት እዩ። እተን ካልኦት ብድሕሪኡ ዝመፃ እቲ ናይ ኤርትራ ዩት ኣንኤምፕሎይመንት ሬት እዚ ንኩላትኩም ኣይጠፍኣኩምን እዩ፣ ግን ከምዚ ኤምፒሪካል ስታዲ ኣበይ ኣለና፣ ኣበይ ገፅና ኢና፣ እንታይ ኣለና፣ ምስቲ መንፅር ዝበልኩኹም ኣብ 20ን 35 ናይ ኣፍሪቃ መናእሰያሲ 41 ካብ 100 ካብ ቻይና ዝዓቢ ስለ ዝኾነ ኣበይ ኣለና ኸ ንዑ ንዳለወሉ ዘለና? ናይ ግድን እዩ ዝወሪድና ዘሎ፣ ህፁፃዊ ክኸውን ይኽእል፣ ንሱ ቀዳምነት ክወሃቦ ኣለዎ ንብል፣ ግን ማዕረ ማዕሪኡ ከዓ ነቲ ዝትክእ ወለዶ ክርኢ ኣለና ኢለ እየ። እዚኣ ናተይ ታሽሙ ውድእ ፅፁይ ኣይኮነን፣ ተመላላኣይ እዩ። ምስቲ ግዜያዊ ከዓ ዓንተበይ ከይጠቐስክዎ ዝሓለፍኩ ሎሚ ናይ ኣቦና ኣንቶኒዮስ ቀዳማይ ዓመት እዩ። ነዚታት ከዓ ክዝከር ክኽእል ኣለዎ። ጀስት ስታስቲክ ኮይኖም ምስቲ እዋን ሓሊፎም ክርሳዕ የብሉን። እቲ ዓንተወይ ታሪክ ዝበልክዎ ማለት እዩ። ካልኣይ ኣብዚ ወርሒ እዚ እውን ናይ 30 ዓመት፣ 33 ዓመት ናይ ምሕራር ከተማ ባፅዕ እዩ። ሕጂ እቲ ፖፑሊዝም ፖለቲካ ዝበልዎ ሎሚ ይርኢ ነይረ ኣብ ዩቱብ። እቲ ናይ ፈንቅል ናይ ህዝቢ ኤርትራ ኮይኑ ተረሲዑስ ናይ ሓደ ጉጅለ ቃልሲ ምስዚ ናይ ትግራይ ዘሎ ኣተሓሒዝካ፣ ምስዚ ካረንት ምስዚ ህላዊ ኩነታት ኣተሓሒዝካስ ነቲ ሰብ ዘይክስታዩ ምብርባር፣ እቲ ታሪክና ከም ታሪክ ንቕበሎ፣ እቲ ቃልስና ከም ታሪክ ናህና ዘኹርዓና ኢልና ሕማቁን ፅቡቁን ካብ ሕማቁ ንምሃር ካብ ፅቡቁ ንዕቅበሉ ዳ ክኸውን ኣለዎ እምበር መሳርሒ ፖለቲካ ክኸውን የብሉን። እቲ ወለዶ ከዓ ብኡ ክስነቕ የብሉን። ኣብ መወዳእታ ሎማዓንቲ ናይ ደቂ ኣንስትዮ ኣብ ሰሜን ኣሜሪካ ኤሪትራ ውመን ኮንፈረንስ ኣሎ። ዕውት ዋዕላ ክኾነለን ይምኖ። በዚኣ ኣክል ሕቶ ተለኩም ናባኹም ገድፎ። የቐኒየለይ፣ ክብረት ሃበለይ። ኣብታ ንእሽቶ ዓቕሚ ኣብ ቅድሚ ዓበይትን ሕፉራትን ዘቕረብኮ ጌጋ ተሎ ኣነ ሕተተሉ። ክትምዕብልን ክትሰፍሕን ግን ትኽእል እያ። ካባይ ንላዕሊ ክኢላኻ ስለ ዘለኹም የቐኒየለይ። في الأخير طبعا أنا أريد أن أذكر ما قاله جوزيف ستالين. هو قال طبعا عندما يموت شخص واحد هي مأساة، وعندما يموت مليون شخص هي مسألة إحصائية. وهذا المقولة هذه هي مخيفة جدا، واليوم أنا أتخوف لأنه نحن في إريتريا وصلنا إلى هذه المسألة. عندما يموت شخص واحد قد يكون نعتبرها مأساة، ولكن عندما يموتون مليون شخص قد أصبحت لدينا إحصائيات فقط لا غير، لأنه من كثرة ما يعني أصبحت عادية مسألة أنه فقدان الأرواح، ولو أنه فقدان شخص واحد أو إريتري واحد هو مهم جدا وليس هو إحصاء، بل يجب أن يكون مؤاساة. ولكن نحن اليوم لو ماتوا مننا مليون شخص أصبحت مسألة إحصائية ونتناساها بعد فترة وجيزة جدا. وهذا طبعا أصبحنا تعودنا على هذه المسائل وتقبلناها، وأصبحت أنه جزء من حياتنا. عندما مات على سبيل المثال في لامبادوسا حوالي 300 شخص، شيء عادي. وعندما نسمع أنه كذا شخص يعني أخذتهم رمال الصحراء، أصبح لدينا شيء عادي. وعندما نسمع أنه البحر الأبيض المتوسط أخذ سفينة بكاملها ملانة من الإريتريين، أصبح لدينا. فبالتالي السياسة الشعوبية خلتنا نتقبل المؤاساة أو الكوارث التي تصل في شعبنا أو التي يعاني منها شعبنا وهي تحصد أرواحه. وهذه المسائل أصبحت عادية، ويجب أن ننتبه إلى هذه المسألة. يجب أن لا تكون عادية هذه المسألة إذا كان تقبلناها وأصبحت يعني شيء طبيعي، فبالتالي هذه هي مشكلة كبيرة. وعلى هذه الأساس أنا استشهدت بمقولة جوزيف ستالين، لأنه السياسة الشعوبية أو الخطاب الشعوبي، الانطباع الذي يتركه لدى الشباب هو أولا يعني يكون ضد التعليم. واليوم نسمع أنه التعليم في إريتريا أو في الشباب الإريتري أصبح غير ذو جدوى، أو بدلا ما كان في السابق يسعى كل بيت أو كل أسرة أن يتعلم أبنائها، اليوم التعليم أصبح لا شيء، لأنه النظرية الشعوبية هي أصلا ضد التعليم، ولا ترغب في التعليم، ولا تدفع إلى التعليم، ولا تشجع إلى التعليم. أيضا هي ضد النخبة، النخبة التي هي تنير الطريق للمجتمع، فبالتالي يجعلك أن تقف ضد هذه النخبة، فيقول لك إنه هذه يتباهى أنه هو متعلم، وماذا هو التعليم، وما هي الشهادة الذي يحملها، ويستهزئ بالشهادة الذي يحملها. فبالتالي أيضا هذه هي من نظرية الشعوبية التي اليوم أيضا تمارس في إريتريا ونلمسها. الشيء الثاني هو الآخر اللي ممكن هو هي أيضا ضد المعلومات أو مناهضة للمعلومات، لأنه إذا كان المعلومات هي الذي تنير الطريق، التي توصلك إلى أهدافك، فكل هذه المسائل اليوم موجودة، وحاولت، حبيت أن أذكرها لأنه لابد من ذكرها، لأنه أنا أتخوف جدا من هذه المسألة. فبالتالي أيضا ذكرت الشباب الإريتري، يعني الشباب في أفريقيا أيضا هو اليوم يعني أو في عام 35 أو 2035 حال سوف يصل 41% من الشباب العالم، من القوة العاملة في العالم سوف يكون من القارة الأفريقية أو القارة السمراء، فسوف يكون من أفريقيا. وهذا يعني بالطبع سوف تكون هذه القوة أكثر من القوة العاملة الصينية. أيضا يجب أن نفكر أنه في ضوء هذه المسألة أنه ماذا يجب أن يكون الشباب الإريتري، والتفكير يجب أن يكون على هذه المسألة، والاستثمار يجب أن يكون في هذه الفئة العمرية التي غدا سوف تصبح القوة العاملة الكبيرة في العالم تداهي، ونحن حيكون لنا نصيب من هذه المسألة. أيضا ذكرت مسألة الشباب ومعدل البطالة، هذه ذكرتها. طبعا الشباب العامل يعني يثير إلى القوى العاملة، يعني من فئة العمر ال15 إلى 24، وهذه طبعا الأرقام موجودة، هي ذكرتها. فبالتالي أنا عندما أذكر هذه النقاط وهذه المحاضرة، ليس لكوني أنه أنا يعني أعرف أكثر منكم، ولكن حبيت أن أشارك بهذه المشاركة. وأيضا ذكر التاريخ، دائما يجب أن نذكر تاريخنا، وهذا في البداية أيضا كنت ذكرت أنه عدم فهم التاريخ كما ينبغي للشباب. أيضا في هذه المرحلة أيضا هي ذكرى للأب أنطونيوس، وأيضا في هذه الأيام هي ذكرى تحرير مدينة مصوع. هذا التحرير تم بنضالات شعبنا، ولكن يبعد منه الشعب ويجير لجهة معينة لأغراض سياسية، وهذا أيضا بدوره يصب في عدم فهم التاريخ أو في حجب التاريخ واستخدام التاريخ لمصلحة الجهة التي تحكم اليوم في الوطن. وهذا هو استخدام التاريخ بعينه. يأخذون ما يريدونه ويتركون ما تبقى. والفاعلين أيضا، بدلا أن يكونوا الفاعلين الأساسيين، الفاعل الأساسي هو الشعب الإريتري، يتركون هذا الشعب وكأنه هم الفاعلين. وأيضا يجب أن ننتبه من استخدام التاريخ. إذا كان التاريخ يستخدم لأغراض سياسية، وهذا أيضا ما لا يجب أن يكون، ويجب نحن أن نعمل في أن يكون التاريخ أن يفهم كتاريخ سياسي، كتاريخ للوطن وتاريخ صحيح، وليس التاريخ المستخدم. وأيضا في هذه الأيام أيضا في سيمينار لاتحاد النساء في أمريكا، وأتمنى لهم النجاح. وبهذا القدر اكتفي وأترك المجال، سواء كان للأسئلة أو لمداخلاتكم، وشكرا. Okay, thank you, Thomas. Thank you, ግርማይ። ኣነስ ዋላ ዓረብ ብዙሕ ደይርዳእ ከለኹ፣ እስኪ ትዛረብ ከለኻ ሲ ተረዳእኒ ድመስለኒ ኩሉ። Thank you. ኣነ ብዙሕ ሓፍቲ ዝተባህለ መሊሰ ከምዚ ኢሉ ከምዚ ተባሂሉ ክብል ኣይደሊን እየ፣ ግን እዚ ኣርእስቲ እዚ ዓብዪ ኣርእስቲ፣ ንዓይ ንኣብነት ንሕቶ ቀጻልነት ኤርትራ ዝምልከት ኮይኑ እየ ረኺበዮ። ምኽንያቱ መንእሰይ እዩ እቲ ተካኢ ናይቲ ኩሉ ዝሓለፈ ወለዶ ንቕድሚት ዘብል። ቶማስ፣ ናይ ብሓቂ እቲ ዝገርም ዓብዪ ኣርእስቲ እሞ ኮምፕሌክስ ኣርእስቲ እዩ እውን፣ ግን ብቕልል ዝበለ ኣገባብ ጌርካ ኣቕሪብካዮ። እንታይ ኮይኑ ተሰሚዑኒ ሲ፣ ቁሩብ ትንፋስ ዝመልስ፣ ኣብቲ ዝካየድ ዘሎ ቁሩቁስ ሲ ትንፋስ ዝመልስ ትዕዝብቲ ትምህርቲ ኮይኑ እዩ ተሰሚዑኒ። ምኽንያቱ ነቲ ሕቶ ናይ መንእሰይን ቀጻልነትን ዝእምት ስለ ዝኾነ፣ ሓደ ካብቲ I think ዓባይ ነጥቢ ዝተባህለ እንተ ደኣ ሃልዩ፣ እቲ ብግቡእ ክንርድኦ ዘይምኽኣልና ታሪኽና፣ እቲ ሓላፍነትና፣ ማለት ኩሉ እቲ መንእሰይ ይኹን ዋላ እቲ ዓቢ፣ ነቲ ሃጓፍ ከመይ ጌርና ንመልኦ ንዝብል ሕቶ፣ I think ጽቡቕ ጌርካ ኣቕሪብካዮ። I'm really ሕጉስቲ፣ I think፣ በዚ ኣቀራርባኻ። ደሓር ካብተን ካልኦት ነጥቢ ዝተዓዘብክዎ እንተ ደኣ ሃልዩ ከዓኒ፣ ነቲ ዘዐወተካ ኣገባብ ቃልሲ፣ እተን ውድባት ተወዲበን ነቲ ህዝቢ ምሂረን ኣዐዊተንኦ ከለዋ እቲ ቃልሲ፣ እቲ ናጽነት ኤርትራ፣ ሕጂ ግን ንዕኡ እንዳወቓዕኻ ነቲ ናትካ ድሌት ጥራይ ንምምላእ፣ በቲ ክትሓልፎ ዘለካ ናይ ምውዳብ እንተኣሽሙ ንከም ዘይትውደብ ገይሩ ነቲ መንእሰይ እኹን ዋላ ነቲ ኣብቲ ቃልሲ ዘይተሳተፈ እውን ከመይ ይዘራርጎ ከም ዘሎ። ሕጂ እቲ ዘገድስ እቲ ኣወዳድባ ዝበሃል፣ I think ኣገዳሲ ኮይኑ ዝረኸብክዎ እንታይ እዩ፣ ኣብ ፖለቲካ ጥራይ ዘይኮነ ዋላ እቲ ሕብረተሰብ ብሞይኡ ድዩ ብካሊእ ፍልጠቱ ድዩ ብትምህርቱ ድዩ ብገለ ብከምኡ ተወዲቡ እቲ ሕብረተሰብ ክዓቢ ዘለዎ ናይ ግድን ኣብ ፖለቲካዊ ምውዳብ ኣይኮነን ንትብል ከዓ፣ I think ኣገዳሲት ኮይና ረኺበያ። እቲ ኣቀራርባ ሓደ ካብቲ ናይ ቶማስ እንታይ እዩ፣ እቲ ምንሻው ኣብ ነንሕድሕድካ ምውዳቕ፣ እቲ እምነት ዘይምሕዳር፣ ኣብ ህዝባውነትን ሃገራውነትን ክምርኮስ ኣለዎ ንዝብል ኣቀራርባ፣ ንገዛእ ርእሱ ቶማስ ከቕርቦ ከሎ ንሓደ ከየናሸወ፣ ንሓደ ከይፀረፈ፣ ንሓደ እዝስ ከምዚ እዩ፣ እቲ ከምዚ እዩ ከይበለ፣ ኦብጀክቲቭ ዝኾነ ትዕዝብቲ ኣቕሪቡ ኢለ ዝወስዶ። ኣይ ቲንክ ኣገዳሲ እዩ ከዓ ከምኡ ዓይነት ኣቀራርባ ክህልወና መስለኒ ኣብ ኣቀላልሳና። ምክንያቱ ኩሉ ሳዕ ንሪኦ እንተለና እዘን ውድባት እዚ ገበራን፣ እቲ ሓደ ብዓሌት እዩ ተወዲቡ፣ እቲ ሓደ ብሃይማኖት እዩ፣ እቲ ካሊእ እንዳበልና ኣብ ነንሕድሕድና ናይ ምጥቕቓዕ መንገዲ ከይተፈለጠና ሲ ኩላህና ኣብኡ ኣቲና ናይ ምጥፋእ መንገዲ ተዓጢቕና ስለ ዘለና እሞ ንሱ ኣይዕውተናን ከም ዘሎ። ሕጂ ነዚ ሲ ብማእከላይ እንተኣሽሙ ኣረኣእያ ገይሩ፣ ኣይ ቲንክ ብትሕትና ብቕልል ዝበለ ዓብዪ ትምህርቲ እዩ ሎም መዓልቲ ሂቡና እሞ ቶማስ የቐንየልና። ሕጂ ምናልባት ናይ 5 ደቂቕ ዕረፍቲ ክንወስድ ኢና። ካብኡ ከዓ ተመሊስና ኣብቲ ሕቶን መልስን ወይ ከነስፍሖ ነቲ ነጥብታት ቶማስ ኣቕሪብዎ ዘሎ፣ ነቲ ትዕዝብታቱ፣ ነቲ ኣረዳድኡ፣ እንታይ እቲ ሽግር፣ እንታይ እቲ ሃጓፍ፣ ከመይ ክምላእ ኣለዎ ንዝብል፣ ከመይ ኢልካ ኸ እምነት ኣብ ህዝባውነትን ሃገራውነትን ዝተመርኮሰ ክኸውን ኣለዎ ንዝብል ነጥብታት ክንካታዓለንን ሕቶ እንተለና እውን ከነቕርብ ክንገብር ኢና። ናይ 5 ደቂቕ ዕረፍቲ ክንወስድ ኢና። ግርማይ፣ ትትርጉማ ዲኻ እዚኣ ዋላ ደሓን እያ? ኣብኡ ከላ ክንከይድ። ደሓን ኣብኡ እንከለና ክንከይድ፣ ግን ኣብ ቅድሚ እስታይ ምባልና ኣነ ንዶክተር እንታይ ክብሎ ምደለኹ፣ ኣብቲ ዝገለጾስ ክልተ ኣገደስቲ ነጥብታት ነይረን። ከም ዝሓለፈን ኣይተረድኣንን። ሓደ እቲ ናይ ስራሕ ስእነት ብስታቲስቲክስ ኣቕሪብዎ ነይሩ። ግን እንድዒ ከም ርዱእ ገይሩ ድዩ ኣገዳሲ ኮይኑ ይስምዓኒ፣ ግን ከም ርዱእ ኮይኑ ድዩ ወሲድዎ፣ ስግር ኢልዎ ናይ ስታይ ኣበለንን። ካልእ እውን እቲ ናይ ፖፑሌሽን ናይ ኤርትራ ዝብል እኳ፣ ግን እዚኣ ንገዛእ ርእሱስ ናይቲ ንነብሮ ዘሎና ህይወት ኣነ ስለ ተርእስ ጽብቕቲ ነይራ ምበልኩ። ከመይ ካበይ ደረጃ ስጋብ ኣበይ ደረጃ እቲ ናይ ስራሕ ስእነት ኣብታ ሃገር ረማዕማዕ እንዳበለ ከም ዝኸደ ተርኢ ነይራ እሞ፣ ንዓ ክብል ኢለ እየ ደልየ። ኦኬ፣ እሞ ደሓር ዶ ኾን ኣብቲ ናይ ክትዕ ክስታይ ከነብላ ሕጂ ዕረፍቲ ንወስድ? ዶክተር እሞ ዶክተር ወይ ንምንታይ ከም ቶማስ፣ ንዓኻ እስኪ እሞ እቲ ምርጫ። ሼር ግበራ እታ ስክሪን። I think it was important one. It was ኣብቲ ጥቓ መወዳእታ ዘላ። ሼር ገብረ። እዚኣ እያ ወ። እዚ እንታይ ድየ ከም ጽቡቕ ኣለኹም ኣቶ ግርማይ፣ ግን ካብቲ እቲ ሓፈሻዊ ስእሊ ክህልወና ግን እቲ ኢኮኖሚ ጥራይ ኣይኮነን ድዋዋዕ ኢሉ ዘሎ። እቲ ኢኮኖሚ ንዓይ እንታይ ዝረኣኒ፣ ምናልባት ኣቶ ኣሚን ዶክተር ገብረ ህሉ ኸውን ብዝያዳ ከብርሆ ዝኽእል ኣብቲ ናይ ኢኮኖሚ፣ ግን እቲ ዓንዲ ሕቆ እንድሕር ደልዲሉ ዘይሒዙ ኮይኑ፣ እዚ መንፅር ናይቲ ጠጠው ዘይምባል ናይ ኢለ ስታይ ገይረ፣ ግን እቲ ኣድረስ ንገብሮ ወይ ክንፍትሾ ዘለና እቲ ናህና ኣተሓሳስባ ወይ ከነማእዝኖ ዘለና እቲ ኤርትራውነት ስነ ምግባር ንሱ እንድሕር ብሕጎግ ይጠፍእ ኣሎ ኮይኑ፣ እዚ እውን ማዕረ ማዕረ እዚ ኢኮኖሚ ክወድቕ እዩ። ከም ርዱእ ኢለ ሓሊፈያ እምበር ሓቅኹም ኣለኹም። እቲ ሕራይ ደሓን። እንዳንቆልቆለ ኸይድ ከም ዘሎ ንኩላህና ርዱእ እዩ። ኣብኡ ክንወድቕ ከዓ ተደልዩ እዩ። ከምቲ እቲ መራሒ ሃገር ዝበሎ እንታይ እዩ፣ እንታይ ኢኮኖሚ ኣሎ፣ ብኮቪድ ዝወደቐ ኢኮኖሚ የብልናን፣ ካብ ኢድ ናብ ኣፍ እዩ እንድሕር ኢሉካ ሲ ራይት ዜር ኢኮኖሚ የብልካን፣ ወዲቃ ኣለኻ። እቲ ፖፑሊዝም ዝበልክዎ፣ እቲ ፖለቲካል ማርኬት ሰንሽናል ዝበልክዎ፣ እቲ ንኮንሳምፕሽን ጥራይ ንጥቀመሉ ነዚ ዘይንሪኦ ኣካይዳ ስለ ዘሎ እየ ብዙሕ ስታይ ዘይገበርኩሉ እምበር እዚአን ኣገደስቲ እየን። ጽቡቅ ኣለኹም። ካብ 2021 ስጋዕ፣ ካብ 2018 ስጋዕ ሕጂ እቲ ኢኮኖሚ እውን ካበይ ተመስረተ እዩ ዝብል እውን ክንፍተሽ ክኽእል ኣለዎ ንማለት እየ እምበር ሸለል ክብለለ ይኮንኩን። Thank you. ኦኬ፣ የላ። ኦኬ። እሞ ሕጂ ዕረፍቲ ክንወስድ ኢና። ሳዕድያ ሓሰን፣ ደሓር ናይ መጀመርታ ንዓኺ ከፍቅደልኪ እየ ማለት እዩ። ሕጂ ግን ናይ 5 ደቂቕ ዕረፍቲ፣ ማይ ንሰቲ፣ ማይ ንሰቲ፣ ካሊእ ንገብር፣ ካሊእ ንገብር ማለት እዩ። ኦኬ። ኦኬ፣ እንቋዕ ደሓን መጻኹም። ሕጂ እምበኣር ኣብ ሕቶን መልስን ምይይጥን ምርዳእን ምውሳኽን ምንካይን ክንኣቱ ኢና። ዓንተወይ ሳዕድያ ኢድኪ ጠጠው ኣቢልኪ፣ ኢድኪ ሓፍ ኣቢልኪ ነርኪ። ሳዕድያ ሓሰን? ሓሰንን? እወ፣ ያ? ኣለኹ። ኦኬ። ትሰምዑኒ? ያ። መስሙዓ፣ ኦኬ። ኣወል ሰላም ንኹላትኩም፣ ወየቐንየልና ስኒትና ነዚ ሰሚናር ኣሬንጅ ምግባርኩም፣ ወዶክተር ቶማስ በርቱ ብጣዕሚ ኢንተረስቲንግ ምስታይ እዩ። ኣነ ሕቶ ይኽብል ሕጂ ወላ ርእይታ፣ المهم ንርኢ ከመይ ይብል። ኣብቲ መጽናዕትኻ ብዛዕባ እቲ ኢፌክት ናይ ዳያስፖራ ብዙሕ ኣይሰማዕኩን ወይ ከዓ ኣይተረድኣንን ክኸውን ይኽእል በጋ እንተ ኣብሬካ። ምኽንያቱ ዳያስፖራ ብዙሕ ምንሽም ኣለዎ። ጸጋ እንተ ኢልና ሙምክን ጌጋ ከይኸውን፣ ግን ኣሎ ናታ ኢፌክት ንኣብነት ዝብላኒ اللي هو ሓደ ነቲ ኔሽንን ናሽናሊዝምን ቁርብተይ ያብሎ እዩ። ወዲ ሰብ ቦትኡ ምስ ገደፈ ኣብ ሓድሽ ናብራ ካልእ ምስ ኣተወ ጠብዓን ብዙሕ ነገራት ይቀያየር እዩ። እዚ ኸዓ ናቱ ክልተ ነገር ኣለዎ፣ ወይ ዘናፍቕ ኣብ ኖስታልጂያ ተመሊስካ ካልእ ክትገብር ከምዚ ንሕና፣ ወይ ከዓ እቲ ጀነሬሽን ትቐድም ዝበለ ንነፅነት ንበል ወላ ነቲ ቃልሲ ወፂኡ ዝነበረን ንሕጂ መንእሰይን ሓደ ዘርኢ ምንሽማ ይኸነን። እንታይ ማለት እዩ ብሓፂሩ፣ ኣብ ዳያስፖራ ምስ መጻእስ ወዲ ሰብ ብዙሕ ዕድላት ኣሎ። ፍርቁ ይጥዕሞ፣ ፍርቁ ኣይጥዕሞን፣ ፍርቁ ድማ ካልእ ናብራ ይኣቱ። ጠብዓን ወፊ ነፍሲ ልወቅት ድዋል ናሽናሊቲስ ኣሎ። ወናብራ ኸማን ምርጫታት ትረክብ ኢኻ። እቲ ሕብረተሰብካን እቲ ኣይደንቲቲ ናትካን ትርስዖ ወይ ትገድፎ ኣይኮነን፣ ግን ቾይስስ ኣለካ። ኣብ ሓደ ዓዲ ኮይንካ ተመሊስካ ኣብቲ ዓድኻ ኸማን ትኸይድ፣ ላኪን ኣት ዘ ሴም ታይም ተዘይጠዓመካ ድማ ካልእ ምርጫታት ኣለካ። በጋ እዚኣ ኸመይ ትርእያ? ወኣብቲ መጽናዕቲ ናትካ ኣብ ምንታይ ምንሽም ኣለዋ ክብል እየ። ለኣኑ ኣብቲ ናይ ኤምፕሎይመንት ኣልዒልካ ነርካ፣ ወርዱ ናይ ኬልስ ቲዮሪ ብኡ በርዱ ፈቲንካ ነርካ፣ ላኪን ሓንቲ ዘየበለትኒ ኣብቲ ናይ ማይግሬሽን ግደ ብዙሕ ኣይኣልዓልካዮን መስለኒ፣ ወላ ኣነ ኣይተረዳእኩዎን፣ በስ ኣብዚኣ ክትብርህ የቐንየልና። ያኒ። ኦኬ። ካሊእ ሰብ ተመሳሳሊ ሕቶ ኣላቶ ዶ? ምእንቲ ብሓደ ጌርና ክንታሽሙ ክንገብሮ። ኢዱ ሓፍ ደበለ ሰብ የለን፣ I think። ሓቀይ ዶ? ሰብ ኢዱ ሓፍ ደበለ የለን፣ ያ? የለን፣ የለን። ኦኬ፣ ኦኬ። ቶማስ፣ እሞ ቁሩብ ናብዚኣ ዶ ታሽሙ ክትምልሻ ወይ ካልኦት ከዓ እንተ ደኣ ትፈልጥዎ ነገራት ኣለኩም ኮይኑ ብዛዕባ እውን ክትውስኽሉ ትኽእሉ ኢኹም። ቶማስ። ያ፣ ኖ፣ ጽቡቅ ኣለኺ ሳዕድያ። እቲ ዳያስፖራ ኩሉ ሻዕ ጸጋታት ኣለዎ፣ ናቱ ምውዳቕን ምድያብን እውን ኣለዎ። ኣበየናይ ግዜ ትድይብ፣ ኣበየናይ ግዜ ትወርድ፣ መዓስ እቲ ክርድኣኒ ወይ ክሪኦ ከለኹ ግን ኩሉ ሻዕ ኣብቲ ብሃገራውነት ከም ህዝቢ ምሕሳብ ዝብሎ እቲ ፖለቲካ ናሕና እንታይ ኮይኑ ጸኒሑ፣ ካብ ተጋጊ ካብ መጀመርትኡ እውን ተቀዳዲምካ ኣብ ውድባት ምፍልላይ ነቲ ሕብረተሰብ እውን ብኡ መንፅር ትፈልዮ። ሕጂ እትዮም መናእሰይ ክመፁ ከለዉ ሓደ ኤርትራዊ ሓዘል ወይ ሕብረተሰባዊ ሓዘል ሕብረተሰብ ኣይፀንሖምን እዩ። ቀልጢፉ ኣብቲ ፖለቲካ ኣረኣያ፣ እቲ ፖለቲካ ንባዕሉ እውን ፖለቲካ ዘይኮነ ጥራይ መተፋነኒ ዓውዲ ኮይኑ ይፀንሖም እሞ ንዕኡ ከመይ ገይሮም ከማእዝንዎ ይጠፍኦም። ሕጂ ማዕረ ከዓ ምስቲ ዝፀንሖም ኩነታት ኣብኡ ምስቲ ተቐበሎም ሕብረተሰብ ወይ ቤተሰብ እውን ይኹን ኣብኡ ይዓስሉ። ብኡ ከዓ ብኡ መምፅእካ ይተፋኑ። ሽዑ ነቲ እቲ ዝጎድኣና እንታይ እዩ? ከም ንፀጋታትና ከይንጥቀመሉ ወይ ከይንስጉም ዜርና ዜርና ኣብታ ላጌጅ ክሌም ኣብታ ዓንኪልል ጥራይ ኣብኣ ጥራይ ኮለል ንብል ማለት እዩ። ንዓስ ክንከፍታ ኣይከኣልናን። እዚ ፖለቲካ እዩ፣ እዚ ግን ሃገር እዩ። ብዛዕባ ሃገር ኢና ክንዛረብ። ሃገር ከዓ ህዝቢ እዩ። ህዝቢ ከዓ ፀጋታት ኣለዎ፣ ክእለታት ኣለዎ። ከመይ ጌርና እንታይ ንማለት እየ? ከም ኮሚኒቲ ከም ሕብረተሰብ ንነብር ዶ? እወ ንነብር ኢና። ንዓይ ናተይ ርእይቶ ኣብ ተወሰነ ግዜያት ንነብረን ኢና። ከም መርዓ ይኹን ከም ሓዘን ይኹን ኣነ ስጋዕ ዝረኣኽዎ ንነብረ ኢና። ኣብቲ ካልእ ግን ፖለቲካ ሕወሶ። እቲ ፖለቲካ ፖለቲክኡ ከማን መተፋነን እምበር መካትዒ ሓሳብ መብሰሊ ኣይኮነን ዝኸውን ዘሎ። እንታይ ደኣ ከምዚ ፀግዒ ፀግዕኻ ይኸውን ዶ? እቲ መንእሰይ ከዓ ማዕሪኡ ኣብ ከምኡ ይኣቱ። ሕጂ እቲ ዝበልክዮ እቲ ኖስታልጂያ ዝበልክዮ እቲ ናይ ንባዕሉ እቲ ናይ ስደት ፀቕጣት ዘምፅኦ ንዑ ክንዲ ተረዲእና ርኢና ንኸይድ ኣብተን ቀዲመን ዝተዋህባና ኣጀንዳታት ጥራይ ኣበን ጥራይ ኣድሂብና እቲ መንእሰይ ከዓ ኣብኡ ፀቒጡ ይኸይድ። ብመንፅሩ ከዓ ኣብቲ ሓሸውየ ኣብቲ ኮለል ንነብር ማለት እዩ። ካብአን ክንወፅእ ኢለ እየ ከዓ ኣነ እቲ ዳያስፖራ ተርኡ ዘለዎ እንታይ ክኸውን ዘለዎ ንሕና እትዮም ልዕልቲ መንእሰይ ዘለና ዕድመ ወይ ቶም ፀናሕና ኣብዚ ከም ሃገራውነት ከም ህዝቢ ክንሓስብ ክንከ ልክዕ ማዕረ እቲ ኣብ ሓዘንን ኣብ መርዓን ንገብሮ እቲ ስነ ኣእምሮ እቲ ስነ ተግባራዊ ኤርትራውነት ዝገብረና ንዑ ክነንፀባረቕ ክእል ኣለና። ማዕረ ማዕረ ከዓ ፀጋታት ክንጥቀመሉ ክንክእል ኣለና። እንተዘይኮነ ግን ንመተፋየኒ ጥራይ ክኸውን የብሉን እምበር ኣብታ ናይ ዳያስፖራ ዝበልክያ ክትገፍሕ እውን ትኽእል እያ። ኣብቲ ናሽናሊዝም እቲ ኣሲሚሌሽን ትገብሮ ኣበይ ንወርድ ኣለና። እዚ ብዙሕ ዓሚቐ ኣይረኣኽዎን። ምስቲ ኣካይዳና ጥራይ ርእዮ። ኣይመለስክዋን ይርዳእኒ፣ ግን ከም ዲስካሽን ጌርና ንርኣያ እሞ ክነስፍሓ ንኽእል ኢና እየ ዝብል። Thank you. ኢዱ ዘኣሎ ሰብ እንተ ኣሎ ዕድል እንተሃብኩምኒ ሽወየ ከብል ይከኣል እንተኸይኑ እንተዘይኮነ ይቐንየለይ። ሓሳብኪ ስባ ክሰምዕ ምደለኹ ካብዛ ዝበልኩዋ። Thank you. Go ahead, ዛይድ። ኦኬ። ኣብ ምንሽም ኣሎ ኣብ ናሽናሊዝም ንርኢ ወይ ከዓ ትራንስናሽናሊዝም ከ ኣሎ ሎሚ። ውስ እቲ ዓቢ ቾይስ እሱ እዩ ኮይኑ ዘሎ። ንኣብነት መርዓ ኢልካ ኣብ ሓዘን ከማን ኣብ ሓዘን ሕጂ ብጣዕሚ ኢና ነብል ወሬሰ ንሰድድ ከማን ብህይወቱ እንከሎ ዘይኸደ ድሕራይ ምስ ሞተ ንሰድድ ህዝቢ ኢና። በቃ ኣብዚ ሕጂ ሶሪ ማዕሌሽ ሳርካዝም ኣይምሰል ላኪን ኣለና ከምዚ ሕጂ ኣቦኻ ትፈቱ ወላ ኣዴኻ እንተ ኢልካዮ ንሓደ ወይ እንተ ኢልካኒ ንዓይ ክኸብደኒ እዩ ጠብዓን። ተርድእኻኒ? ምኽንያቱ ከምኡ እንተ ኢለ ድሕሪኡ ዝመፀኒ እቲ ስቲግማ ፈልጦ እየ። ለኣኑ ኣቦይ እንተ ኢለ ዋይ እዚኣ ኣዲኣ ዘይትፈቱ እየ ክበሃል፣ ኣደይ እንተ ኢለ ድማ በጋ ከምዚ ይመስል ናትና። ለኣኑ ኣብቲ 60ታት ዝነበረ ናይ ሕጅን እቲ ጠለብ ናይ 60 ናይ ሕጂ መንእሰይ ንደልዮ ኣለና። ኣነ ምሳሌ ኣለኒ። ኣብ ሱዳን ንኣብነት መንእሰያት ይረክብ ነይረ። በጋ ኣበይ ክትከዱ ኢኹም እንታይ ገለ ክብሎም ከለኹ ንዓይ ይሓቱኒ፣ እስኺ መልሲ ይበሃል። ሽዑ ክምልስ ከለኻ ንርእስኺ ጸጊብኪ ሕጂ ንዓና እዚ ተሓቲ ይበሃል። ለኣኑ ኩሎም ሓለፍቲ መገዲ እዮም ዝመፁ። በጋ ዕድል ይህብዎ ዛት እቲ ኣይሓቆፈን ንብሎ ዘለና ሕብረተሰብ ወላ ውድባት ኢና ንብል ኩሉ ግዜ። ለኣኑ ኣብአን ኢና ዓቕሚ ዘለና ኩሉ ግዜ ነብል። እቲ ክህቦም ዛቱ ዕድል ይህቡ ኣይህቡን ኣብኣ እንተመፂእና እዚኣ ጠብዓን ዓባይ ሕቶ እያ። ኣየፅናዕክዋን እዚ ስለ ዘየፅናዕካያ ሓደ ነገር ድማ ደፊርካ ክትዛረብ ኣይትኽእልን። በጋ እንታይ ኣሎ ሓደ ኣነ ይረኣየና ኣብቲ ዲስካሽንስ ዝኸውንን ስታይን ክድኩ ሓደ ካፒታሊዝም ዓብ ግደ ኣለዎ። ናይ ስታሊን ኣልዒልካ ነርካ፣ ግን ኣብኡ ክንከይድ ኣይኮናን። ሸወያ ኣብቲ ወሪስና ኣትካ በገይፅና ሓሶ ካፒታሊዝም ዓቢ ግደ ኣለዎ። እዚኣ ወለታ ዓድታት ከምኡ ኣይኮናን ዝብለ ዝነበረ ከማን ሎሚ መንእሰያተን ብኡ ይውረስ ኣሎ፣ ዋላ ኣብዚ ዩሮፕ ያኒ። At the same time ናይ ጀንደር ኣሎ። እሳታ ኖጎ ኤርያ ኮይነ ዘለ ደቂ ኣንስትዮ ንኸብር ኢና። ዋት ሕብረተሰብ ብዙሕ ክስታይ የብል፣ ግን እቲ ናትና ግደ ብጣዕሚ ክሳብ ሕጂ ግዲ ክስታይ ሪኮግናይዝ ኣይኮነን ኣሎ። ስቲል ኣይመፃን ኣብ ኣኼባታት ኢና ንብል። ኣይመፃን እንተኢልካ ሕጂ ዋሕዲ ናይ ደቂ ኣንስትዮ ኣሎ፣ ኣይመፃን ክበሃል ከሎ ግን እንታይ ኣጉዲልና ኣብኣ ብዙሕ ኣይትዝረብን እያ። في نفس الوقت ንደቂ ኣንስትዮ ከዓ ኣብዚ ወፃኢ ምስ መፃ ወይ ከዓ ኣብዚ ዌስተርን ካንትሪስ ንዕአን ይጥዕም ዝበሃል ከዓ ኣሎ። እሞ ከዓኒ መሰል ንሰዓድያ ዝወሃብ ወይ ንቶማስ ዝኽለ የለን፣ ንክልተኤን ሓደ እዩ። ላኪን ቶማስ ካልእ ለሚዱ ስለ ዝነበረ ሎሚ እዚኣ የብላን። ከምዚ ዝኣመሰለ ይርኣ ናብቲ መንእሰይ እውን። ንሕና ሓደ ግደ ንሕና ንደልዮ ንደሊ ኣለና ኣብኦም። እሶም ግን ካልእ ዓለም ኣለዎም፣ ካልእ ርእይቶ ኣለዎም። ካልእ ምስኡ ድማ ኣብቲ መጀመርያ ዕድሚኦም ኣለዉ። ንዓለም ክቕይሩ ይደልዩ ይኾኑ፣ ሙምክን ኤርትራ ጥራይ ኣይኮነትን ናቶም ምሽክላ። እዚ ንሕና ከመይ ንሪኦ እንተኢልና ተሓልሙ ክንብሎም ንኽእል ኢና። ሙምክን ወክንደይ ተቐባልነት ኣሎ እዩ። ካልእ መንእሰይ ኣለና ፈጺምና ዘይንትንክፎ መብዛሕትኡ ግዜ፣ እሱ ከዓ እቲ ዳያስፖራ ዝውለድ እዩ። ንዚኦም ኤክስኪዩዝ ኢና ንገብር፣ ኣብዚ ዝዓበዩ ንብል። እሞ እሶም ከማን ኣይደንቲቲ ናቶም ንዓና ክመስሉ ከዓ ንደሊ። ሕጂ እተን ሃገራት ኣብኦም ዘለዉ ድማ ነዞም መንእሰያት እዞም ካልእ ነገር ይምህሮም ኣለዉ። ደቂ ዓዲ ኣይኮንኩምን ይብልዎም ኣለዉ ኢንዳይሬክትሊ። ሬስን ራሲዝምን ኣሎ ንኣብነት። ሕጂ ንሕና ኣብኦም ይብል ኣለኹ ንኣብነት፣ ሶሪ፣ ምናልባት ደገ ወፅእ እንተለኹ ጠጠው ኣብለኒ። በጋ እዚ ክመፅእ እንከሎ ንሕና እቶም ምሳና ዘለዉ ኣብኦም እንተዘይተዓወትና፣ ሃው ካም ነቶም ካብ ኒው ዝመፁ ንዕኦም ኣብኦም ጥራይ እየ ኣነ ዝርኢ። ንኣብነት እቲ ኩሉ ግዜ ነዞም መንእሰያት ኢና ንብል። ጠይብ፣ ማ እስኹም እውን መንእሰያት ኣለኩም ኣብ ገዛ ክትብል ከለኻ ሽዑ ሓደ ግዜ ነጎ ኤርያ ትኸውን። ኣብዚ ተወለዱ ደኣ እሞ እንታይ ክትብሎም ትብል? ዋና ሙምክን ዝደልዩ ናትና ምእታው ኣብቲ ሕብረተሰብ ሙምክን እቶም ምሳና ዘለዉ ክኾኑ ይኽእሉ። በጋ ማ ዓርፋ እንድዒ እስታይ ኣቢለ እንተለኹ ግን ትራንስናሽናሊዝም ዓብ ግደ ዘለዎ ኮይኑ ይስምዓኒ። እቲ ናሽናሊዝም ከማኒ ከምቲ ዲፊኒሽን ናታ ኣይኮነን። ንዓና እውን ናይ ሓደ ናይ ዌስትፋልያ ኮይኑ ዝመፀና ዲፊኒሽን እዩ፣ ግን ሒዝናዮ ንኸይድ ኣለና። ኣይሰለጠናን፣ ግን ንዓና ከ ኣይኮነ፣ ዋላ እቲ ሙሉእ ኮንቲኔንት ኣይሰለጦን ኣሎ፣ ሙሉእ ኣፍሪቃ ክንብል ንኽእል ወይ ከዓ ካልኦት ግን። በጋ ኣብቲ ሳልሳይ እንተመፂና ዱዋል ናሽናሊቲ ከ ኣሎ። እዚ ከማን ሓደ ምርጫ እዩ። ወዲ ሰብ ከዓ ቾይስ ክትህቦ ከለኻ ኩሉ ግዜ እዚኣ ኩምኩም ኩላትና እንተተዛሪብና ኣላ ከማን ኣነ ኣድላይት ምበልኩ ናይ ኩልኩም ክሰምዕ። ምርጫታት ክህልዎ እንከሎ ወዲ ሰብ ከመይ ይኸውን? ከማን ሓንቲ ሕቶ እያ መስለኒ። ወሽኩረን፣ ማዕሌሽ ኣውፂአካ ይኸውን ካብቲ እንታይ። ኖ፣ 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 ፅቡቅ እምበር፣ የሀብትሞ የመላልኣና እዩ። ብዙሓት እንድኺ ተኪፍኪ፣ ኣነ ግን ብምንታይ መንፅረ ድዮ እዚ ሓድሽ ወለዶ ካብ ኤርትራ ዝመፅእ ዘሎ ጥራይ። ሕጂ እንታይ ኣብኡ ኩሉ ሻዕ ክንሪኦ ዘለና ብናተይ መረዳእታ ኢንኩቤተር ዝኾነ ወለዶ እዩ ዝመፃና ዘሎ። እቲ ፖፑሊዝም ዝበልክዎ ኣብ ዕፁው ሓበሬታ፣ ኣብ ዕፁው፣ ኣብ ሓደ ከም ፈረስ በቃ ብሓደ ዓይኒ ጥራይ ዝጥምት፣ ፀላኢኻ ወያነ፣ ኣሜሪካ ወይ ከምዚ፣ ትሑት ናይ ምሕደራዊ ኣረኣእያ ዘይብሉ ብኡ ንዝመፀ እምበር፣ እዚ እንተ ኣብዚ ምስ ኣተው እውን ናቱ ካልእ መፅናዕቲ ኣሎ። እቲ ዳያስፖራ ኣብዚ ተወልዱ ዝዓበየ፣ ኣብዚ ነዊሕ ዝገበረ፣ እቲ ሓድሽ ዝመፀ፣ መፅናዕታዊ እንድሕር ጌርክሉ እውን ሓቂ ከለኺ። ስጋዕ መዓስ ኢኺ መፅናዕቲ ትገብር? ኣብ ውሽጢ ዓመትን 3 ዓመትን እቲ ተዘክሮታት ከይሃሰሰ ከሎ፣ ኣሲሚሌት ከይገበረ ከሎን ምስ ገበረን ከዓ ኮምፔር ክትገብርዮ ትኽእሊ ኢኺ። ፅቡቅ ኣለኺ። ብዙሓት ኢኺ ተንኪፍኪ ዘለኺ። ኣነ ግን ብመንፅር እንታይ ርእዮ፣ በቲ ፖለቲካዊ ንኸዶ ዘለና ሕጅን እንታይ ይመፅኣና ኣሎን ኣብዚ ናትኩም ክኣቱ ክእል እዩ። ግን እዚ ቀዳምነት ዘሎ እዚ ሕጂ መፅኡ፣ ንኣብነት ብርጌድ ንሓመዱ ክንብል ከለና ድሕሪናዮ መብዛሕቶም ብሳዋ ዝመፁ ሕጂ ዝመፁ እዮም። እንታይ መረዳእትኦም ምዚ ንኸይፀንሐ ቃልሲ ዘይምሕዋሶም እንታይ እቲ ሃጓፍ? ከመይ ጌርና ኸ ንመልኦ? ንሕና ክንርድኦ ዘለና ኸ እንታይ እዩ? እቲ ኢንኩቤተር ኮይኖም ዝመፅዎ ንዑ ፈንጢስና ወፂእና ክርድኡና ንሕና ክንርድኦም በገባቡ ከዓ ታሪኾም ክፈልጡ። ነዚአን ምስ ገበርና እተን ካልኦት ዝበልክየን ትራንስናሽናሊዝም፣ ናሽናሊዝም፣ ዱዋል ናሽናሊዝም፣ እቲ ቾይስስ፣ እዚ ጀንደር እንዳሰበርክዮ እንድሕር ኬድኪ ያ ነዊሑ ክገፍሕ እዩ። ፅቡቅ ኣለኺ። ሸለል ንምባል ኣይኮነን። ዋላ እቲ ቲዮሪዝም እንድሕር ርኢናዮ ኣብቲ ካፒታሊዝም ዶ ሶሻሊዝም እዝም እንድሕር ሓዊስናሉ ንባዕሉ ካልእ መፅናዕቲ እዩ። ግን ብከምዚ እየ ርእያ ሳዕድያ እምበር ፅቡቅ ኣለኺ። ክገፍሕ ይኽእል እዩ። ንሰርሓሉ ንኽእል ኢና ብብሬክ ዳውን እንዳገበርና እተን ኣርእስታት ማለት እዩ። Thank you. Thank you, ሳድያ። Thank you, ቶማስ። መንግስቲ ኣብ ኣስመሮም ኣለኻ መስለኒ። ተሓፈብልና ድሓር ተወልደ። ኦኬ፣ መጀመርያ ነዚ ዙም ሚቲንግ ዘዳለኹምልና ኣሕዋትን ኣሓትን ምስጋና፣ ከምኡ ከዓ ንዶክተር በቲ ዘቕረቦ ኣገዳሲ ኣርእስቲ፣ መሃሪ ኣርእስቲ ምስጋና ከቕርበሉ ፈቱ። ንዓይ ከምታ መብራት ዝበለታ ስትራይክ ዝገበረትልንሲ፣ እቲ ምውዳብ ኩሉሲ ናብ ፖለቲካ ኮይኑ ትብል ዝገበርካያ መግለፂ እያ እሞ፣ እወ ንሱ እቲ ፀገምና ኮይኑ ዘሎ ቀንዲ ፀገምና ዝብል ኣለኒ። ሓደ ሕብረተሰብ ወይ ሓደ ሃገር ክትሃንፆ እንድሕር ኮይንካስ ኢንስቲትዩሽንስ እዩ ዘድሊ ማለት እዩ። እቲ ስድራ ቤት የድሊ። ስድራ ቤት ዝምህሮ ክብርታት ኣለዎ፣ ፍቕሪ ኣሎ፣ ከመይ ጌርካ ምስ ሰባት ትነብር ወዘተ ኣለዎ። ኣብያተ ትምህርቲ ኣሎ፣ ዝተፈላለየ ኣብያተ ትምህርቲ እውን እቲ መንእሰይ ከመይ ኢሉ ይዓቢ፣ ከመይ ኢሉ ናብ ዝለዓለ ደረጃ ይበፅሕ ወዘተ ወዘተ ይምህሮ። ናይ ስፖርት ትካላት ኣሎ፣ ናይ ገለ ኣሎ ወዘተ ማለት እዩ። ሕጂ እዚ ኩሉ ኢንስቲትዩሽንስ እዚ ክንሪኦ ከለና ኣብ ኤርትራ እቲ ስርዓት ኣጥፊእዎ እዩ። ዋላ ናይ ሃይማኖት ኢንስቲትዩሽንስ ይኹን፣ ዋላ ናይ ስፖርት ይኹን፣ ዋላ ናይ ስድራ ቤት ይኹን፣ ናይ ገለ ኩሉ፣ ዋላ እቲ ቤት ትምህርቲ ከማን ረጂመንታላይዝ ገይርዎ እዩ ማለት እዩ። ሕጂ ኩላህና ብዛዕባ ፖለቲካ ኢና ንዛረብ፣ ብዛዕባ ናይ ሰራሕተኛ፣ ናይ መንእሰይ፣ ናይ ተምሃራይ፣ ናይ ብዙሕ ክንዛረበሉ ዘለና ጉዳያትን ክንውደበሉ ዘለና ጉዳያትን ኣሎ። ግን ኩሉ ገዲፍና ዕልቕልቕ ኢላ ዘላ ኣብቲ ፖለቲካዊ መዳይ ጥራይ ከምታ ዝበልካያ ማለት እዩ። ስለዚ ኣብ ዘይንቡር ኩነታት ንነብር ኣለና እሞ ናብቲ ንቡር ክንምለስ እንታይ ኢና ክንገብር ዘለና? ኣብዚ ስደት ኮይና ክንምለስ ኣይንኽእልን ኢና። እታ ንደልያ ስድራ ቤት ኣብዚ ክትሃንፃ ኣይትኽእልን ኢኻ። ኣብዚ በቲ ከባቢኣ እውን ክትፅሎ እያ እታ ስድራ ቤት ማለት እዩ። ኣብቲ ብሃገርና ዘሎ ኩነታት እንተኣቲና ከዓ እቲ ዘሎ ስርዓት ከዓ ከየልገሰ ክግበር ዝከኣል ምምሕያሻት ከዓ ኣይረኣየካን ማለት እዩ። ስለዚ ኣብ ከምዚ ዝኣመሰለ ኩነታት እቲ መንእሰይ ናብዚ ዝመፅእ ዘሎ በዚ ፋሕ ኢልና ንፀንሖ ክንጥርንፎ ኣይንኽእልን ኢና። በቲ ከባቢኡ ዘሎ ክፅሎ ከዓ ናይ ግድነት እዩ። ብሕማቑ ድዩ ብፅቡቑ ክፅሎ ናይ ግድነት ይኸውን። እሞ ናብቲ ንቡር መምለሲ መገድስ እንታይ እዩ ኢልካ ትሓስብ? ወይ ብኸመይ ኢና ክንጅምሮ ዘለና፣ ካበይ ኢና ክንጅምሮ ዘለና ዝብል ገለ ገለ ርእይቶ እንተሃብካና ፅቡቕ ነይሩ ብል። የቐንየለይ ማለት እዩ። ወዲአ ኣለኹ። ኦኬ፣ thank you መንግስቲ። እስኪ ቶማስ፣ እስኪ ሓደ ካሊእ ሰብ ኢዱ ሓፍ ኣቢሉ ኣሎ እሞ ምናልባት ብሓደ ዝምለሻ ተኮይነን ክንሪአን። ተወልደ፣ እዚ ኢድካ ሓፍ ኣቢልካ ኣለካ ምዛመ።